ربنا مقدنا زقنا علنا بكند حدا سلاسة سسامي تسلنا فرب كمي خان فريلو قبرلنا معلم سلام نزازلنا أي هجر سلام هجرنا نهزبنا نقرابتنا منقنا سلام هبنا قدس እግዚአብሔር አምላኽና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፃናና ዓልና ተጨኒቆም ዘለዉ ርህበሎም ፀሚኦም ዘለዉ ንስዓዮም ስጋ ኣብ ነፍሲ ተኣስፍትሓዮም ባሕ ዝበለ ኣክቦም ኣብ ፀበባ ኣብ ሽግር ኣብ መከራን ዘሎ ድማ መሰረ ፍጠረሎም ዝወለድናዮም ኩሎም ባሪካ ቀዲስካ ዕብየልና ዝወፈሩ ድሓን እትወልና ዝገሹ ድማ ድሓን ምለሰልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእክ ክሓልወና ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና ንድበልና ወክፋድኽነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ብትና ከድንግል ስጋኹን ድንግል ኢኻ እግዚአብሔር ጽባኦት ጎይታ ሰራዊት ሰላም ለክለኹም እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ርኾም ትጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን ይፍታህ ወይስሬ እግዚእና አምላክን መድኃኒነ ኢየሱስ ክርስቶስ ካኒከ ቀና ዘሪያት ድምጻት ያበሰ ወልዱ ለብሩ ከሳቴ ብርሃን አንቱም አብየ ቀናት ወይድ የቀናት ራን ሳይርጉ ጻናት በበስምክም ኩንፍታን ወንጻነ ይረሰንስ ኩሏን ስመ ዚዮ መሐረነ ክርስቶስ መልዓሰት ተገልተ ዚዮ መሐረነ ክርስቶስ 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 كمون بنت اجزتنا مريم مهرنا كريستوس مل عصر تغلته بنت اجزتنا مريم كريستوس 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 بنت اجزتنا مريم مهرنا كريستوس بنت اجزتنا مريم كريستوس بنت اجزتنا مريم كريستوس بنت اجزتنا مريم مهرنا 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 كريستوس اذا سعدي امن بارسغا غويتنا ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ كمون دك أسام سالمس سلزغنا كموداتا جزي عند مسب تقصر ناي مسجانا صلوت سناي نجر نجبرلنا رب هالي زي أبي ربون قويتنا أمنقنا مدعنا يذكر صوتنا مسكونا لنا شويرنا ردي إننا اللي قلنا نقربنا تقبلنا تمعقبنا نسمعنا سعادة سعد يعونا بتحناي جم زعد السعلة زيان كل زمن وتنا بفصم سلام خلونا كل نزح جابير أمنقنا نلمنا لنا وقويتنا جابير كل التعذابون قويتنا أمنقنا مدحنا يذكر صوت لولو كل جبرين من تقول جبرين أو سؤال جبرين نمسكنا كلنا سلسة ور كنا نزل داخلنا نزحل خلنا نبخاون سلسة قرب كنا نتقبل كنا سلسة كنا نزتنا خلنا سعد يعون سلسة خلنا نمسكنا كلنا وقويتاي قرب لنا وما فكر سب سلسة اللي منا كلنا كم محرت كون دللنا إذا قد السؤال زي عن كل زمان وثنا نعقاب فرا بفصم سلام كم بفصم هبنا ولغناتن كل مكان أبو نقول نزخنا كل جبر سايت أنا مخروق فاء السبات من اللعل سلام وقويتا كبير كاب كل حزب خاونا رحق كاب زري أبزل زلنا يبوتاونا رحق يطعم زعيشن أزلنا تمن كريتن كل على سلام كرر سلطان ذهب كنا السغاء غام خاب كل غفاء دحنا نبالها نمبرنا فتنا يتكوننا على ود خاب بيتنا ملغنا مدحنا يسكر ست من تفق سبيل بزقورة محرتني قريتها من سغاء معرم محوم زغنا من فتس كل سن بزقانا صنعاتن كبرن بوزل لك على من كل سعن نزل علم آمين نين السحا مزمر حمسان عدن وأملاك مسالخ محرن نغم تعوير رهقا وسايد مسلك وسايد صبيك حسبا كاب حاتياتي وناسرين أنا بسايف لتعلقهم حاتياتي كل جزيب كل مئيب بزربا خاص عدي فردوان سؤال كاتر كبسا أنا أخاطر يبدلكم أبقى مخاك كي جوركم نوب عبسات ولدكم نيك أبا حاتيات تنستني نانا حق أوشتغات لي عفو انتو مهارن متقصرف سسم أزاز ريني كابردكو صعلوه صعبا نتنزغت كات كاينا عدسم تحقو ساس بحتانا حقو سناس ما عن قزك أبا حاتياتي كولون بزل أبسا يندم سسو وأملاك قولي لب فطر اللي يصنع منفس كاوشتي حدث كابقت كاي دربين حقوس مدحان كاملس اللي بفقادنيا منفس وندقفن مقدخا مفرس غمرم إيحات أنا بخا خملس إيا وأملاك مدحاني كاب دادما نقفن لساني سلك حال الكتب للو إيا قويتاي أفاي مسكانا خنقرس خنا فريك فت مسوعات بايب لكاني تزي كون اسم قرب كل كان يرن مسوعات مرارات وقوني خمو مسوعات أملاك سور منفسي وأملاك مسورون كت لبايت ونقوني خا نتيم تصقها سناي قبر الله مكاتات إرسالهم لدق شموسات أركي بزحر مسوات بمل مسواتي باكب لك أي شو عم مسويها أراح أقرب لك أي محل ليلو يا صلاة جزير الكاس كرسات كرسين عم لغين مسكان أقرب له حتى يعطيك حد قال لك إلمنا بيدا ترى مزامر ده تعدلوا لنا
أبوناتي عرس درس حبيبي الرأي مزمور 130 ماما إلسابيت أحلفها بمرقيتها أحلفها بس 130 حدن هم آيفون لكم عاتفون دلهم ممر سارة بروفيسور كبرى أفلاي 130 حلفوا مو بمرقيتها كيرا 30 كلتن جرنين 133 134 أنا خلاص داي 30 كلتن نتيركا لخنون 30 كلتن فرح غير من قدر الله حتى نتيك بريدة رأيك من هذا هاي ترى على السكرين لتتوه 30 كلتن أنا قبر دحن 130 هرا باشي ثانك يو 134 أنا خلاص داي 130 شو عتن تاتي أبز الله 130 شو مونتنا بمرقيتها 140 حادن ماما إلسابيت ندقنا 140 كلتن ماما سارة 140 شدشتن أنا هوستاي عندنا 140 شعاتن أبغاشي 140 شمنتن ما بمرقيتها يعني مزمور 140 شمنتن مزمور 140 شمنتن هللويا نእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእኽቱ አመስግንዎ መዘለኹም ሰራዊቱ አመስግንዎ ኣቲ ፀሓይን ወርሕን አመስግንዎ ኣቱም ብሩሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ዓዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘላለም ዓለም አቆሞም ዘይሓልፍ ሕጊ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበቡላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም ትብሉን ነፈርቲ ዓዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ብልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ ንህዝቡን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ትዝቐርቦ ህዝቢ የመስግነሎ ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ እዚ ጻድቕ ንኣምላኽ ዝፈርህ ንጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለድነቱ ኢየሱስ ህፃን ከም ስርዓት አገብገብሩሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኹን ከም ዝናበለ ባርኮ ወጎይታይ ነቲ ናዛብ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ዓይንተይ ካብ ርኣያስ ሕጂ ከም ትዘረበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ኣልፎ ኣባና ኦ ክርስቶስ አምላክና ምሰራ በኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና አሜን አሜን ክፍልታት ጸሎት ማማ ኤልሳቤት أرح كفلتات صلوت إنه أب قدمت قنع فرادي تقوم تدالي الله أتي أم جايز حالة أدمي نحنانين نفردن بقوع سلزخونة ببزحي حياتي ردن مقدقاتن علىهم بإمكان نفسي جنا أمرت تنوري كاب هاللوخسي تنسحي مخنياتو مريت أما قابر عيود سون إيو عمود كأك زذكرو يلبون أب هنمون زمسكنو يلبون أمو كاب دكاس تهكيت تنسيكي أب
ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን። ወዲየ ዶ? هو زبغ الله. ኦኬ يسمعني زلو بنا ይስማዕን ዘሎ الهوة يسمع لنا. وانا تدنجل بروفيسور فلاي ንጽሕቲ ድንግል ናብ ባርያኺ ትቕልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝገማተል ክፉእ ሓሳባት ካባይ ኣርሕቕዮ። እታ ሕመምቲ ነፍሰይ ብኽንትነት ኣዝዩ ሃለዋታ ጠፊዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወትን ጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። الهوة يسمع لنا. وقويتا بزاليت أنا عمو بمرقيتا الهوة يسمع لنا. وقويتا بزاليت زي أنا عمو بزي حاتيات نحضر حلونا وأملاخ أبوتاتنا نسخا بروخيخا برختك عزي بزحيو قدس سمكا ونزل عالم كبرز ملايو أمين. وقويتا كم تابخات وكيلنا يزلنا محرتك هم تخون لنا عين تخلون عخاي سبيا اللوا نسخا خاب وقتهم وأملاك مدحننان وتسفع وسنات مدرس معنا وقويتا نسخا خاب زعليت زيد زل عالم تدفننا تعقبنا أمين. وقويتا بروخي خامو فردها مهارني وقويتا بروخي خامو حقنا كارداني وقويتا بروخي خامو كبرها برهالي وقويتا محرد كان زلالم ينبر وقويتا نعين تكبار إيركا أولدون عقبه سلزخون كايتن سلني وقويتا نعاها بديلي أمو محارن سيار هنان نابلكو تسلي الله وقويتا أبخا توكيل اللهم وادحننن قاد كخبر كام هارني نسخا أملاخي فالفعل هوتها ببرهان كادم ماينا برهان نري محرت كان أبتهم زفلتها كبرها وناب قناعات لبت مسا سقان برختين مسقانان بحقنا تكايو وقد معلم زنبر كان نزل علم تنبرن زلوخان أبون ودن منفس قدسن نعخا مسقانان وداسيان قرما ينقبا لو من كل ساعة نزل عالم أمين. قولوا القويتا باخا مما ننسم كام مزمارن سنايمو محرت كابسات صبح حقنت كادما ليتي أزنتو وداسي سلوس قدوس فرويني وي آيفون لكم ما تقول لهم Sorry, ممهر زوري الله. اوكي Thank you. ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅዱስ ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ላዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት
ኣብ ሳልሳይ መዓልቲ ካብ ሙታት ተፈልዩ ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣንብኡ ዝተቐመጠ ኣብ ህያዋንን ምውታንን ከም ብሓድሽ ክፈርድ እዩ ኣልዕላ ብሎ ብምግቢ ተቐምጠ ወጎይታ መሓረና ኣልዕላ ብሎ ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይኹን ኣሜን። ባሽ ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ብኻብ ሓየሞም እንቲ ትቅዱስም ካልካ ፈውሶም ኦ ጎይታ ነቶም ዝመቱ ኣቦታትና ኣዴታትና ኣሕዋትና ናሓትና ከዓ ነፍሰ ማዕረፍ ኦ ካብ ሓጢአት ንጹህ ዝኾንካ ጎይታ ርድአና ኦ ካብ ሓጢአት ዝኾንጎ ጎይታ መሐረና ኦ ካብ ሓጢአት ዝኾንካ ጎይታ ልማነና ተቐበል ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን። ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባረኸና ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣባና ስምካ ይቀደስ መንግሥትካ ትምጻእ ፈቃድካ ምትዓብ ሰማይ ከምኡ ድማ ኣብ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና ኣለው በደልና ኣበሳና እንደገና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ለካ ኢድማ ይንዕዝት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ና ድንግል የብስጋኹን ድንግል ወደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ምስ ፈካ አንስት ብርክት ይኺ ፍረ ከርስኹም ብርኽ እዩ እሙልተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። ምስጋና ንቅድስቲ ድንግል ማርያም መምሳረ هراي ممهر تكنو هو قدست ملأت ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላክ ኣደ ክርስቶስ ሰላም ንብለኪ ምንቲ ኃጢአትና ክሓድገልና ናብ ፍቅር ወድኺ ክሓድገና ፍቅር ወድኺ ጸሎትና ኣዕርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምህረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብህድገት ኃጢአት ክህጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ሰርግና ሰላምታ ነቕርበኪ ኦ ድንግል ብጎይታና ኢየሱስ ክርስቶስ ዝተኣምነት ኣማላዲት ኃጢአትና ምንቲ ክህድገልና ተዘከርና ኣሜን። መጽው ጸሎት ሃይማኖት ዶክተር ጽጋብ ኦ አደ ሐቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድሓን ዓለም ስለ ዝወለድክናን መጺኡ ከዓ ንነፍስና ስለ ዘድሓነና ነመስግነኪ ኦ ጎይታና ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን እልልቶም ንቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለከቱ ስሉስ ቅዱስ ነብስር ንሰግደሉ ነኽብሮም ወጎይታ መሐረና ኦ ጎይታ ባርከና አሜን አሜን። ጸሎት ሃይማኖት ትርሓስ በጣም መከንዳር ኮይኑ ኣብ መገዲ የደለኹ መምራሕ ኣበይ ምርጌታ ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣቦ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድዎ ንኣምን ካብ ብርሃን ዝተረኸበ ብርሃን
ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሳኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ቅዱስ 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 ማማ ኤልሳቤጥ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ ኣምላኽ ኣባና ሕደር ንበደልና ይቕረታን ምሕረትን ግበረልና እቲ ብድሌትን ብዘይድሌትን ዝገበርናዮ እቲ ብፍላጥን ብዘይምፍላጥን ዝሰራሕናዮ ስውርን ጉህድን ቁርብ ንላዕሊ ብልሎ ይበሉ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕነበለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ጎይታ ከም ምሕረትካ ዳኣ እምበር አምላክ በከመ አብሳነ በከመ
وقويتا بقعات قرنا مسكانا غمزلنا غنصحلب سماوات تنبر أبانا سمكا يقدس منقصات أركان تاب سمايكم دمان بري عليت مقبنا على مقبنا نانج ودلنا ودلنكم تخرجنا لهم بدلنا نوسنا دقنا فقادحنا ننبر فتنا يتتون قسين حيلين كبرين نزل على أمنات كائن مامي وزيتي مريم بنا قدس كبرين ملا سلام السلام لكم دينا خدن قلي خيب سقاخون دنقلي أدي جابير تواد قويتا سراوي سلام لكم شخيكا عن السبرغتي غيف راكرتكم رقم تزقى جابير مساقي أوفيسة دسفلك ياتنا صري لنا نفتور دقيس كرسوس منتانا عرات لمن لنا أمين نين الصحا مزمور مزمون نين الصحا صلوات وقويتا أبزا معات زي أب الميغات تكباركم بقى حسابكم بكل واسطنا زحطنا صار حرون مكر سبن سلازكم انت تقدسون كالكات عرقنا نحدقلنا وأملاك سلام كن حدر سلام وكلي تحبنا أبزانا يدك أسك دينا خاب كل شمكات ناس أكبرنا كاب كل خفاتن كاب كل فتنا سلام كحلونا خانا سلام ملاك على أخذنا سقام بريران تمكر سبزخونا حد ودخا وتنا أملاغنا مدحنا يسكر السوس تبون مسؤون كبرن وداسيان قرمان زلوك معري خمس زغون وهبت منفس قدس المسقانا يقبعك حجن نزل علم أمين حنا شوكف ساعات زي صلى صلاة وقويتا محرنا محرت كونا بزحلنا وأمنو شوكف ساعات انجدين سماينا مدرين ورس قدل كاكرسوس من أملخنا وعنو يتعقس مزحمرتن سنات ملاخر روحن انت ما نزغ الدمهم حتى تنياتات تمحر حتى وين صحات من اللي شبه وقت كنا برنبر ما تزي تدلي من تصب ينزل تتفقى سمايات كرهبو كلنا بدحنا تتقدم وقويتا بزا ساعات زي أنا كل ساعات ما نتقبل ويتناك أنا علنا إذا ذات كان قبل مرحنا نفسنا قدس سكاننا حساباتنا ننصح تمنتنا ونسمر امامنا فوس حتياتنا حدا قلنا كاب كل غفاء حزن سكيل تبرد عنا كلنا نكون عقب قدسان ملاك تخلونا وحدة امنت كان مرة انتي نابتو زي مرمرن زي وسن فتات كان بس حد لنا سخان زي العالم برفقة امين وقوي تابق عاد قبرنا مسكانا خمزيل نصلي سمايات تنبر ربنا سمكا يقدس من قصات مصر أركان تاب سمايكم ودمان دريكم نالت مقبنا لمحبنا احنا نزودلنا بدلهم تحرقنا له بدلنا ألسانا بدلنا فادحنا نمبر فتنا يتكون انقسن حيلين كبر نزل على منات كاي معنين وزت يا مريم بنا قدس جبريل ملا سلام تا سلام لكلو لنا غدن قلي غيب سلاهم دنقلي هذا جاب يرتبط قوي تاسراوي سلام لكلو سكان سبرتي فركر سوم برخي أمل تسقى يا بير مساقي أوفيس دسبلت حتى ناصر لنا نفتو دغيس كرسوس منتنا عرات لمن لنا أمين أي እግዚአብሔር ይቀበለው ክብርን ምስጋናና አምላክ ይሁን أمين ስለቃላቱ እግዚአብሔር ዝተመስገነ ይሁን ተጸለየ ጸሎት ተማህለልናዮ ምህለላ ኣብ ቅድሚ እግዚአብሔር ዓሪጉ መዓት ዘቆርር ምሕረት ዘውርድ ይግበረልና ዝኸበርኩም ህዝበ እግዚአብሔር ነዚ ቅዱስ ቤተ ክርስቲያን እትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ንምክትታል ግዚኹምን ስራሕኩምን ኣወሃሂድኩም ብጥባትን ባንቃዶን ትከታተልዎ ዘለኹም ቅዱስ ቤተ ክርስቲያን እቲ ውሕቦ ዘርኢ እግዚአብሔር ሴተ ጻድቃን ኣስበ ትሑታን ይኽፈልኩም ትብል እቲ ክሳብ ሰዓት ዝብድሓነ ሰላም ዓቂቡ بخمس خنرخب فقدلنا زردانا لولا بحري فتارينا أملاك قدوسان ناي بحر مسغانا بصحيو أبزا حلفة جزينا يفيرسون معرف كلت إنا رئينا سلازي حجي كان فقاد እግዚአብሔር يفيرسون معرف سلسته كنن ببينا حاونا ممرت خلو بزا حلفة جزينا سلازينا ورخا زيام سنببنا تاناي معرف كلت مجلسن ترجمين كأربلنا يمه أجي كتم بابو جزية زلكم ده هاي جبار لي الدماي إفيسون معرف سلسته كاب هذا حساب عشر سلسته زلوا تايزبل عيو باولوس أبا أحزاب زبلي حبتنا ترحساس ملاش كتم ببلنا
ድምፂ የለን ኧረ ድምፂ ዝብሎ የለ ሕራይ ነተኻኽሎ ኣለና ጠፊኡና እሞ እዝንና ዲና ኢለ ማለት ኣሕዛብ መዋርስቲ ሓደት ግን ኣለኹ ዶ ማለት ኣሕዛብ ምስ መዋርስቲ ሓደት ጋር ብወንጌል ኢየሱስ ኣብ ኢየሱስ ክርስቶስ መማቐልቲ ተስፋ ከም ዝኾኑ ኣነ ከም ግብሪ ሓይሉ ከም ዝተዋሃበኒ ንግበር ተጠቃምና ድምፂ ትሖት ኣሎ ማለት ኣሕዛብ መዋርስቲ ሓደ ስጋ ብወንጌል ኣብ ኢየሱስ ክርስቶስ መማቐልቲ ተስፋ ኣነ ከም ግብሪ ሓይሉ ከም ዝተዋሃበኒ ስማዕኒ ዘሎ ድምፂ ይቋራረፅ ኣሎ ኣነ ካብ መሓላልፎ ኩሎም ቅዱሳን ለቀቅ ንዝብል እቲ ዘይምርመር ሃብቲ ክርስቶስ ንህዝብ ክሰብኽ እቲ ፀጋ እዚ ተዋህበኒ እቲ ኣብ ኩሉ ዝፈጠረ ኣምላኽ ካብ ዘለኣለም እንታይ ኢኮ ገብር ኣለዎ መምህር ንስኻ ሚት ክበርላ እሞ በዚ ከመሓላልፋ እቲ ኣብ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢርን መጋቢነቱን ከመይ ምዃኑ ንኩሎም ገብረሃሎም ተዋሃበኒ ኣምላኽ እታ ብዙሕ ዝተዓየነት ጥበብ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽሞታትን ስልጣናትን ምን ተኸፍልጦም ከምቲ ብክርስቶስ የሱስ ጎይታና ዝገብሮ ናይ ዘለኣለም ፍቅሩ ካላ ብክርስቶስ ምእማንናን በዓልተን መታወቁ ኣለና ስለዚ ብረትኩም እዩ እሞ በቲ ምንታኹም ዝበፅሓኒ ፀበባ ከይተሰደዩ ኣልመለኩም ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ኣራይ ካብ 14 ክሳብ መፈፀምታ ጳውሎስ ከም ዝፀለየ ዝብል ሓውና ዶክተር ክፍላይ ክተንብበልና ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስምዕ ኣቦ ብብርከይ እንብርከኽ ኣለኹ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትፍርትዑ ከምቲ ሃብቲ ክብሩ ሂበኩም እፅሊ ኣለኹ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩም እውን ተሰሪድኩምን ምስ ኩሎም ቅዱሳን ምግፋሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ መልኣት ኣምላኽ ምእንቲ ክትመልኡ እፅሊ ኣለኹ ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ ካብ ዘለኣለም ንዘለኣለም ንኩሉ ውሉድ ወለዶታት ኣብታ ማሕበር ብክርስቶስ ኢየሱስ ንኡ ክብሪ ይኹኖ ኣሜን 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 ስለ ቃላቱ እግዚአብሔር ዝተመስገነ ይኹን ካብ ዝቐፂሎም ሓውና መምህርቲ ክማርያ ናይ ምዕራፍ 2 ኤፌሶን ከም ተቀዲመ ዝገለጽኩ ኣብ ቀዳማይ ዝሓለፈ ሰሉስ ስለ ዘይነበሩ መግለፅን ትርጓሜን ናይ መልእኽቲ ሐዋርያ ቅዱስ ጳውሎስ ናብ ኤፌሶን ምዕራፍ 2 ክገልጹልና እየ ንሓውና
መምህርት ማርያም ህያው ቃሉ በአንደበቶም ከነብር ንኩላህና ከዓ ዝሰምዓና ኣዛን መንፈስ ዝዓኮር ትእቱእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። ቅዱስ አሐዱ አምላክ አሜን። كونكشن قرب سلو كوين اللهم تسمعون لهم ده اسمع له alright ذاتها presentation كده بعيلي نحن سقعت مسألنا بسمع وقول ومنفس قدوس هذا أملاك أمين أبوتاتي كهنات كابحاتاتي فتحوني تخافلتنا يزقوا بقى أبصرتكم ذكروني تمتي أبي مريقات أزبولو زخالف سمون معرف كلت من أختينا بإفسون مهركم أيهم مثلني أنا قلت سلازي أنا بركو أنا برخت كافل مساهم أبزي لفتن دولهم مالتي أبصرتكم ذكروني أجمع راح كلت هنرينا for some reason presentation አይተኸውነን አላሙኒ ሀንሳብ ጊዜ ሀቡኒ Okay, here we go. ጽቡቅ ራእይኩም ኣሎ ሕጂ يرى له صباو ኦኬ ጽቡቅ ራእይ እምበር ከምቲ ኩሉ ሰዓት ንገብሮ በተን ሕቶታት ክንጅምር ኢና ነዚአን ሕቶታት እዚአን ክምልስ እንተደኣ ክኢልና ጽቡቅ መረዳእታ ናይዛ ምዕራፍ ክልተ ይህልወና ማለት እዩ connection is very slow. መምህር በተቀድም ዝነበርካዮ ፓወርፖይንት አድቫንስ እንዳገበርካዮ could proceed that way. I'm trying. It's not working. الكمبيوتر ولا هنقيرينه يبقى في موضوع
Okay, here we go. ቅድሚ ክርስቶስ ኣብ ከመይ ዝበለ ኩነታት ኢና ዝነበርና ማለት እዩ ባህርያት ፍቅሪ ኣምላኽ እንታይ እዩ እዚአን ሕቶታት ማለት እዩ ግብሪ ወይ ከዓ ስራሕ ዝበሃል ኣብ ድሕነት እንታይ ግደ ኣለዎ እቲ ኣማኒ ዝመላለሰሉ መገዲ እንታይ እዩ ወይ እንታይ ይመስል እቶም ብዘይ ክርስቶስ ዝነበሩ ኣሕዛብ ኣብ ከመይ ዝበለ ኩነታት እዮም ነይሮም ድሓር ኣብ ክርስቶስ ምስ መፁኸ ኣብ ከመይ ዝበሉ ኩነታት እዮም ዘለው ማለት እዩ ድሓር ምስ ኣመኑ ሕጂ ኣብ ዝመእተው እንታይ ይብለና ምዕራፍ 1 ሐዋርያ ጳውሎስ ኣብ ስድራ ቤት ኣምላኽ ወይ ትካ ኣብ ቤተ ክርስቲያን ብምዃንና ዝረኸብናዮ በረኸት ገሊፁልና ነይሩ ከን 10 በረኸት ዝረኸብናዮን ገሊፁልና ነይሩ ማለት እዩ ኣብ ምዕራፍ 2 ግን ብዛዕባ እቲ ናብ ስድራ ቤት ኣምላኽ እተሰጋገረሉ እዋን ከምዚ ብምባል ይገልፆ ካብ ሞት ናብ ድሕነት ወይ ከዓ ናብ ሂወት ካብ ጓኖት ናብ ዜጋታት ምክንያቱ ኣሕዛብ ዝነበሩ ደቂ ኣምላኽ ኮይኖም ማለት እዩ ዜግነት ናይ ኣሕዛብ ዘይኮነሲ ናይ ደቂ ኣምላኽ ኮይኖም ማለት እዩ ሐዋርያ ጳውሎስ ብዛዕባ እቲ መንፈሳዊ ኣቃውማ ወይ ከዓ ኣካይዳ ስትራክቸር ናይቲ ቤተ ክርስቲያን ይገልፅ ካብ ሞት ናብ ሂወት ዝበሃል እንታይ እዩ ካብ ክርስቶስ ወፃኢ ዘለና ኩነታት ብኣበሳና ብሓጢኣትና ንመውት እዚ እንተደኣ ኣልጊስና ማለት እዩ ከም መገዲ ዓለምን ዲያብሎስን ንመላለስ እዚ ከዓ ካብ ኣምላኽ እንተደኣ ሪሕቕና ማለት እዩ ትምኒት ስጋን ኣእምሮን ምፍፃም ብተፈጥሮ ደቂ ቆጣዓ ወይ ከዓ ናይ ኣምላኽ ዘይኮነ ነገር ገብር ማለት እዩ ዓስቢ ሓጢኣት ከዓ ሞት ከም ዝኾነ ኣብ ሮሜ ምዕራፍ 6 ካብ 22-13 ይገልፀልና እዚ ከዓ ዓስቢ ሓጢኣት ሞት እዩ ውህበት ፀጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘለዓለም ሂወት እዩ ይብለና መገዲ ዝዓለም እዚኣ እዚ ነቲ ኣብ ትሕቲ ቁፅፅር ሰይጣንን ሰራዊትን ዘሎ ዓለም ዘመልክት እዩ ገዛኢ እዚ ዓለም እዚኣ ሰይጣን እዩ ኣብ ዮሃንስ ምዕራፍ 12 ፍቅሪ 31 ከምኡውን 14 ፍቅሪ 10 16 ፍቅሪ 11 ይገልፀልና ነዚ ማለት እዩ ሓይሊ ንፋስ ኣየር ወይ ከዓ ናይዚ ዓለም ኣጋንንቲ መናፍስቲ የመልክት ኣጋንንቲ መናፍስቲ የመልክት ዝብል ስጋ የብሎምን ምንታይ ደኣ ብኸመይ ደኣ ይዓዩ ክንርኢ ኢና ምስ ሰይጣን ኮይኖም ካብቲ ኩሉ ዝኽእል ኣምላኽ ስለ ዝወደቑ ኣብ ሰማይ ቦታ የብሎምን ንዕኡ ጥራሕ ዘይኮነስ ንዕኡን ሰዓብትን ማለት እዩ ንሰይጣንን ሰዓብቱን እዩ ዝብሎ ከም መናፍስቲ መጠን ዝነብሩሉ ኣካል እንተዘይረኺቦም ኣብዛ ዓለም እዚኣ ኣብዛ ምድራዊት ዓለም እዚኣ ቦታ የብሎምን ብኸመይ ደኣ ይነብሩ እንተደኣ ኢልና ኣብ ደቂ ሰባት ሓዲሮም እዮም ዝነብሩ ምክንያቱ ንሕና ቦታ ስለንገብረሎም ብፍቃድና ቦታ ስለንገርብሉ ሕጂ ክንጥንቀቕ ይግባአና ማለት እዩ መንፈስ ብዛዕባ እቲ ካብ ሰይጣን ዝመንጨወ መለለይኡ እቶም ንፍቃድ ኣምላኽ ዘይእዘዙ ሰባት ኩነታት ኣእምሮ ይዛረብ እንተደኣ ካብ ኣምላኽ ርሒቕካ ማለት እዩ መንፈስ ሰይጣን ይሓድረካ ወይ ከዓ እንተደኣ ካብቲ ብርሃን ኣልጊስካ ኣብ ፀልማት ኢኻ ዘለኻ ማለት እዩ እቲ ዘይኣማኒ ነቲ ብባህግነት ብባህግታት ብኣእምሮን ብስጋን ዝምራሕ ዝገብሮ ወይ ከዓ ክገብሮ እዩ ዝደሊ ብናቱ እዩ ክኸይድ ዝደሊ ዳ እምበር ብፍቅዲ ኣምላኽ ወይ ከዓኒ ብናይ ኣምላኽ ትእዛዝ ኣይኮነን ዝኸይድ ማለት እዩ ካብቲ ብመንፈሳዊ መምርሒ ኣምላኽ ወፃኢ ዝኾነ መገዲ ይኸይድ ይብለና እቲ ኣማኒ ከም ፍቃድ ኣምላኽ ንፅዋዓ ብቑዕ ኮይኑ ይመላለስ እቲ እንታይ ዝብለና ነቲ ብቑዕ ዝብሎ ኣምላኽ ኣይፅዋዖን እዩ ነቲ ዝፀውዖ ግን ብቑዕ ገብሩ ነቲ ብቑዕ ኢለ ዝኣምን ወይ ከዓ ብቑዕ ኢሉ ብሰብ ዝርአ ማለት እዩ ኣምላኽ ኣይፅውዖን እዩ ነቲ ንሱ ዝፀውዖ ግን ኩሉ ግዜ ብቑዕ ገብሩ ማለት እዩ ምክንያቱ ኩላትና ንሕና ንኣገልግሎት ድልዋት ክንከውን ይግባአና ኣምላኽ እንተፀውዒና ከዓ ናብቲ ኣገልግሎት ብቑዓት ባዕሉ እዩ ዝገብረና ዳ እምበር ብክእለትና ኣይኮንናን ብቑዓት ንኸውን ሓጢኣት ካብ ኣዳም ዝተወረሰ እዩ ኣዳማዊ ሓጢኣት ማለት እዩ ኣምላኽ እግዚኣብሔር ኣብ ምስ ክርስቶስ ህያዋን ገበረና ሳላ ምሕረቱን ዓብይ ፍቅሩን ዋላ እውን ብኣበሳና እንተሞትና ብፀጉኡ ድሒና ኢና ንድሕን ኣለና ክንድሕን ከዓ ኢና እዚ ከዓ እምነት ናይ ተዋሕዶ ክርስቲያን እዩ ድሒና ኢና ንድሕን ኣለና
منتاي بدحنا إنا بكريستوس بدمو ندحنا لنا كل جزء أبن السخان قدس قربان داوسنا كان دحك عنا أبتي كالأي متعات قويتنا المدحنا يسوع كريستوس كم تم بروخات ويكا أززاز هونو أنا يبوي إلونا أبيمان تتقعنا السخاء تسفانا كلاتنا إمارتي فقرأ أملاخ أبا هرياتو دا أمبر أبا هريات دك سبات أي كونن زمركوس نحنا بس تكبرنا يكونن زمركوس ويك أنا كم زمسكورنا إن أنا أملاخ متقعلو ببحرياتو نسو بعلو يزقبرو مالتي تبقس فقري دا أمبر ملاش تكبر زهب أيكونن ويك أزمس جبرك إذا فكرك أزمس كسرحك إخادس الأكاز بحال نجار يلهم كل جزء أملاخ فكاريو كل جزء خاف فقري يزعدلنا فقرا أملاخ إذا صعب إيو بزيك المخونات أفكرنا إيو صبق يحلونا أيحلونا كل جزء إذا فكرنا درت زي بلو مسوأ تاوي زخوانا إيو مسوأ تغيرنا أنا كاب كريستوس الحقيقة هوت يلبون لك كمتي كاب برهان انت الجيسكا تسأل مع الزخون كاب كريستوس انت الجيسكا خاني انت زخون موتي زخون مالتي هوت يلن مالتي أملاك مس كريستوس أتنسأن نحن أبتي أمقاتو مستطبقنا مالتي ميتنا نيرنا حد شي وتحيزنا نتسق أب سمايات مسؤو كوف أبلنا أملاك أبتات متسقزي نتي أزيو بزح حبتو بتسقو أرعان نحن بتسقو رامبر بعلنا نمتو نقر يلن كل جزية خانم بلانتا the things that you have it's not because you are good because God is good نحن سيت كل زل الناس أملاك نحن نفعص لزغنا بتكباراتنا ويكا بتنسرحو زي كونسي أملاخ كومو بحرياتو سلازغوني وحاب سلازغوني بوئينها تصبق نقرات زلنا مالتي إذا انت اختصاص زيادة بزعبة أتي مس كريستوس زلنا ركب يقال مالتي مسؤون عتسألنا أبتزمت زمانات بهياونتو إتي بلوت هبتتققو بكريستوس يسوس أباتاتنا منتي كريئي أب سمايات بكريستوس يسوس مسؤو أقمت أنا يبلنا ولدي فتحن تسقان أملاخن نعنا تراي زي كونس نسيت أنن نسلت أنن حايلون أون ترائي نزل كله هبتات زي بقيتنا يسوس كريستوس تراي إنا زرخب مايو بتسقى أمنت أحنا هذا أقوى كيم كحسي كاب جبري أيكونن أمو بأمنت بتسقائهم زرحانكم إذا خاء وهبت أملاخ يأمر كابهاتكم أيكونن أجي دخوانا نجر دجبرنا أنت جبرنا بعلنا كندحن أين خلينا بتسقو ترحينا كندحن خل نتسقو ذهبنا جن كن عيلو يجبعنا مالتي نتسقو ذهبنا جن متان بروشك هلونا كن عيلو يجبعنا أمنت بزي تجبارسي كنت أيوه ويكا موتي عايز بحال وهبت كاب أملاخ دا أمر كاب بعلنا أيكونن هذا أقوى بقبرو بسرحو كي مكح زغاء كم تي أغدي مزبل كويب نحنا خن مكح حق بأمناني مهنات كل زلنا كاب أملاخ بعلنا دمس أنا نجر زبحال يلا أنا خمس جير أنا خم بخبر أملاخ ويكا بفقار زغابير خمس جيرنا خنبل نخلين بقبري أين دحنن إنا أمنتنا جن بقبري يقلات أمنات كهلونا له أمناتنا تراي بينو جن كرحنا نايكلني أمنات قبرك كهلونا له تزيفرينا أمناتنا ون موت يا أمارتيو موت أمنات دمّا عيد حنن إيو يعقوب كلت معرف عصت معرف كلت معرف عصت شعات تغنزي بلنا كومو خا أمنات قبري أنت زي باللاس نرأسا موت يا إيز بلنا سبعوي صبق كإلات مجحارن تعبيتن يتبابا سبعوي صبق كإلات انت رأى صبق كإلات هلكا ويكا بعل خادم تساكا يلكا تأمن ترى فونكا مجحارن تعبيتن يمسالكا تساقاقن ملكتها وتحتنان عبيتن تقمن يتبابا معناته بتساقوئي نخن زرخيبنا انت رأى كل جيزة الكونكاسي مسقانا إخا تقرب دلخا نسخا من مليسو تساقوئي يبزحلكا مالتي سبعوي قبرتات صبق يكون حما بمسرة تمنيت أأمره بزي قدس تكبار سجا أبك إني أملاخ موت إيو معناته منشو تفترو حاتيات إيو زغاب إساس سسان 4 فقد شدشته انتهي لنا كلاتنا كم حدا رخص كوينا بزولو تصدقنا خاء كم
ጽዩቕ ክዳን እዩ ኩላትና ከም ቆጽሊ ቆምሰልና ኣበሳና ድማ ከም ንፋስ ይብቁፀና ኣሎ እዩ ኣምላኽ ስለ ዝኾንና ምንጭ ተግባራትና ካብ ኣምላኽ ይኹን እዚ ከዓ እቲ ቀንዲ ንዓና ደድልየና እዩ ተግባራትና ንሕና ብኣምላኽ ዝተሰርሕና ስለ ዝኾንና እቲ ምንጭና ካብኡ ስለ ዝኾነ እዮና ከዓ ከምኡ ክኸውን ይግባእ ማለት እዩ ፍጡራት ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለወ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና እዚ ከዓ ትናትና መፈጠሪ ዝነግረና ዘሎ መበቆሊ ዝነግረና ደልዩ መበቆልና ጽቡቕ ስለ ዝኾነ ከዓ ጽቡቕ ክንገብር ዝግባአና ፍጥረትና ብኢየሱስ ክርስቶስ ብጥምቀት ንሰናይ ግብሪ ብፍቅሩ ኢና ተፈጢርና ሰናይ ክንገብር ዳእምበር ኩሉ ግዜ ቦታትና እንታይ እዮም ድብሉ መርቕ ዳእምበር ኣይትርገም مرق دامبر أيترجم مهنياته فقط أيتوهابنا كنرجم فقط كمنرق جن فقط توهابنا كنصلي جن فقط توهابنا كم فقرنا زي كونس بتأملاخ قديمو زدالو سنة يجبري كنا ملالس إنا تفتيرنا إذا أماني همزي يبل بأمنة تنبر بمرأي أيكونن إذا خاب كلا أي كورنتوس معرف حمش تفق بشو حتى لنا والدي سلازي كل ساعة منتو اللاتنا بأمنة تنبر بمرأي أيكونن إن ملالس زلنا أمو بحق سجا بمفتام زي كونس بمنفس من مللاس يجبأنا إذا خاب كلاته دي معرف حمش تفق دي 10 شدشة تقولي تقوله بمنفس تملالسو أمو ثمنيت سجا أي كتفتسمن يخون أبلوكم علىهم أب حكي إذا أنا حكي إذا ملكت مالتي أب سالساي يوحنس عرف سلستن 4 زلوا نسخابة حكي تمالالس كم زلخا أحوات متيوم سلئتا أبا خازل حكي بمسكارو بزح تحقوسكو أنا أتوم دكي بحكي كم زمالالسو كاب مسمع زعب حقوس يلبن كلنا بحق ولا دكنا نصبق نجار قبل خلوا ويكا كاب كارو سبات صبق نجار نسمع كلنا بدكنا بحق إيدس دبلنا إزخاء ولود ناتو فلزخانة هم يبلنا لنا ها نأملاخ صبق تجوار كنقبر كلنا ويكا كارو سبات تحقوسوا من ثرالو أملاخنا لك كم تحقوسلنا يقلت مالتي أحزاب بزي كريستوس يوم زلوا زبت زنبرو مالتي كيد حانون كله نابناي محبراوي حابتي إسرائيل زموتو سدتنيا تاتي نبلنا مالتي ناي سنة سرعات انقفنا يخوون مالتي نابناي كيدان مبتصع زموتو قوانوت أغايشم حجي أغايش كوينو ميم قوانوت كوينو ميم زموتو دول دا عارقنا ومستقبلو ونت نقرقن انتاي مورستي أمزقون مالتي حقاوي انقفات بلنا أب عالم بزي أملاق تسفى زي بلوم إيم نيرو زخا ناي سنة مقبراوي انقفات زنبرا جن مس آمنوا يدحنوا إذا نازل علم يود كورسو مثل يهلون مالتي كلاتنا مثل علينا سو تتكبراتنا أنت رأى توعزنا فتسمناها كم تمابوثاتنا كم تمهارات قعزهم دفتهم كم وخاكم قعزنا هنبتسم أملاخ بعلو يرضعنا فللي جزرة سجان جزرة لبن ناي سجان ناي لبن تايز مثل امنت زي مهلاو سبب ايو اذا انا ايثيزم يبلو مالتي امنت زي بلوم وي ابناي حاسوت امارختي مانكا مكرا زلو بانتيزم ببحال مالتي ازيهم كلتيهم ولا حنتي كدحنو ناي كلون يوم انتبلناسي املاخ بعلو بتصقو دا يفردهم دا امبر نحنا حنفرد ايقبعنا نقن تتصحفكم يزبلنا مالتي زي امنتي بتعبأتي دحري موت زلو هيوت وي متعيك حسبو كلو زسمعهم تسفى مقراطن كتفلق يخيلي ما ولا حنت تسفى يبلهم المالك امنت تري يبلهم ولا حنتي نزريو نتصمت وانا غير يبلهم اب امنت يلون ويكا اب زخونه غوغي زخونه امنت تدالوخا نسي مالتي احزاب بخريستوس يوم هلاويهم زغلط مالتي كقربو زتقبره بدم كريستوس إيو إذا بتبجعونت مالتي حجي مس أيهود حادث جا ورشا يلو ماليو كخانو يخلو معناته دك حدا أملاخينا إنا نقول معناته كلاتنا نحنا أكلنا كريستوس إنا نقول كما يسي إزي صعب إيو يبلنا نتي أمونغ زنبرة مكاببيا مكففال بمفراس حقاوي انكفات يقل مالتي قويتا نتي أب
ስርዓታት ዝርከብ ሕጊ ትእዛዛቱ ብስግኡ ሰርዞ ምክንያቱ ስለዝሞተልና ስለዝተበጀወና እቲ ኩሉ ዳንቅፈና ዝነበረ ነገራት ኣልጊስልና እዩ ውሉድ ክንከው ከዓ መሰል ሃበና ፍቅዲ 15 እንታይ ትብል ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጠር ነቲ ዝፅሊ ንሱ ከዓ ሕጊ ትእዛዝ ብስርዓት ብስግኡ ስዒሩ ይብለና ሕጂ ጎይታ ንክልቲኦም ምስ ኣምላኽ የተዓርቆም ኣሎ ሓደ ይኾንሉ ማለት እዩ መጎልበቢ ብሓደ ኣካል ቤተክርስትያን ከዓ ብመስቀል ስነ ምግባራዊ ዕንቅፋት ይእለ ማለት እዩ ጎይታ ነቶም ኣብ ርሑቕን ቀረባን ዘለው ሰላም ሰበኸሎም ሕጂ ብሓደ መንፈስ ብሜሮን መሰል ውልድነት ክትረክብ ትኽእል ኢኻ እግዚኣብሔር ኣብ ብክርስቶስ ኣፍ ደገ ይኸፍተልና ማለት እዩ ክርስቶስ ሰላምና እዩ ኣብ ኣምላኽ ዝኾነ ይኹን ግጭት ክህሉ የብሉን ሰላም ኣሓድገልኩም ኣለኹ ሰላመይ ኣሓድገልኩም ኣለኹ ሰላም እውን ይህበኩም ኣለኹ እዚኣ ከዓኒ ኩሉ ግዜ ክንዝክራ ዝግባአና እዩ ከምቲ ዓለም እትህቦ ኣይኮነን ልብኹም ኣይሸበርን ኣይሰንብድን እዩ ዝብለና ማለት እዩ ንውልቀ ሰባት ሰላም ዝህብ ኣምላኽ ጥራሕ እዩ ኣምላኽ ኩነታት ሰባት ብምቕያር ሓጎስ ወይ ሰላም ከምፅእ ዕላማ የብሉን እዚ ከዓ ስራሕካ ሕማቅ ስራሕ ስለ ዘለካ ሕጂ ወይ ከዓ ፎቶ ስራሕ ስለ ዘለካ ፅቡቅ ስራሕ ክህልወካ እሞ ሽዑ ሰላም ከምፃልካ ከምኡ ዝበሃል ነገር የለን ምክንያቱ ሃዋርያ ጳውሎስ ኣብ እስር ቤት ኮይኑ ብዛዕባ ፍቅሪ እዩ ዝገልፅ ነይሩ ወይ ከዓ ፍቅሪ እዩ ፅሒፉ ስለዚ ኣብቲ ዘለካዮ ኩነታት ኮንካ ኩሉ ግዜ ፍቅሪ ኣምላኽ ክህልወካ ይግባእ ማለት እዩ ጎይታ ንነፍሲ ወከፍ ኣማኒ ሓጎስ ፍቅሪ ንምሃብ ዘውፅኦ መደብ ኩሉ ፍረ መንፈስ ቅዱስ ኣብዚ ሕጂ ዘሎ ኩነታት ህያው ውህበት እዩ ኩሉ ግዜ ከዓ ፍረ መንፈስ ቅዱስ ግና ኢሉ እዩ ዝገልፀኒ ኩሉ እሱ ከዓ ክህበና ሂብና እዩ ንሕና ግን ክንጥቀመሉ ይግባአና ሰላም ኣምላኽ ንምዕቃብ ኣብ ሰባት ወይ ኩነታት እተመርኮሰ ኣይኮነን ሰላም ኣምላኽ ንምዕቃብ ኣብ ሰባት ወይ ኣብ ኩነታት እተመርኮሰ ኣይኮነን ኣሕዛብ ኣብ ክርስቶስ ምስ ዝነብሩ ሕጂ ምስ ቅዱሳንን ደቂ ዓዶም ኮይኖም ኣለዉ ሓደ ዓይነት ሓደ ሰብ ኮይኖም ኣለዉ ማለት እዩ ውሉድ ኣምላኽ ኮይኖም ኣለዉ ሕጂ ኣባል ቤት ኣምላኽ ኮይኖም ኣለዉ ይብለና ሕጂ ኣካል ወይ ከዓ ክፍሊ ናይቲ ኣብ ጎይታ ቤተክርስትያን ዝርከብ ቅዱስ ቤተ መቅደስ ኮይኖም ኣለዉ ንሕና መሕደር ቤት መቅደስ ስለ ዝኾንና ኩላትና ማለት እዩ ንሳቶም ከዓ ተኻፈልቲ ነዚ ኮይኖም ኣለዉ ኩላትና ማለት እዩ ኣብቲ መሰረት ሓዋርያትን ነቢያትን እተሃነፀ ኢየሱስ ክርስቶስ እምኒ መዓዝን ብሓባር ከም ቅዱስ ቤት መቅደስ ኮይኖም እናዓበዩ እዚ መንበሪ ኣምላኽ ብመንፈስ ዝነብሩሉ ቦታ እዩ ይብለና መስርሕ ህንፀት ኣብ ኤፌሶን 4 ተገሊጹ ኣሎ ካብ ቤተክርስትያን ወፃኢ ዝኾነ ይኹን ዕቤት ወይ ድሕነት የለን እዚ ከዓ ኣብታ መርከብ ዘይነበሩ ሰባት ከም ዘይድሓኑ እዩ ዝገልፀልና ሕጂ ንሕና ኣብ ቤተክርስትያን ክንመፅእ ኣለና ኣብቲ እምነትና ክንሳተፍ ኣለና እቲ ንዓና ዝግባእ እውን ክንገብር ይግባአና ማለት እዩ መስርሕ ድሕነት ሓቢርካ ምዕያይ ይሓትት እዩ በይንካ ኮንካ ምድሓን ዝበሃል የለን ኣብ ናይ ክርስትና ድሕነት ኣብ ክርስቶስን ኣብኡን ምስ ክርስቶስን እዩ ድሕነት ኣብ ክርስቶስን ኣብኡን ምስ ክርስቶስን እዩ መደብ ኣምላኽ ቤት መቅደሱ ክትከውን እዩ ንሕና ቤት መቅደሱ ክንከውን ኢና ማለት እዩ እዚ ንዓይ ንዓኻ ንዓኺ ንኩላትና እንታይ ማለት እዩ እዚ ሕቶ እዚ ከዓ ከመይ ጌርና ኢና ንምልሶ ንዓና ኩላትና ነነብስና ክንሓትት ዝግባአና ሕቶ እሞኒ ክብርን ምስጋናን እግዚኣብሔር ኣምላኽና ይኹን ፀኒልኩም ስለ ዝሰማዕኩም ንኻ ኣብ ትገብርዎ ፀሎት እግዚኣብሔር ፀኒሉ ይስማዕኩም ኣይኖ እዚ ኩሉ ክብሎ ፀናሕኩ ኣብ መርጌታ ዝሓለፈ ሰሙን ኣባ ቀሺ እውን ፅቡቅ ገይሮም ገሊፆም እዮም ግን ነዚ በረኸት ተኻፋለ ክኸውን ዕድል ድሃቦኒ ክብርን ምስጋናን እግዚኣብሔር ኣምላኽና ይኹን ኣበይ መርጌታ
على هوت يسمع لنا حاونا ممر تخلو كم سمعناها على هوت يسمع لنا ناي مزمور جزينا أهل الله المزمور استدالهم رأي معزا قدسان تمام سيغم أبونا كلهم عليه وتسمع لنا دكتور حوي حوي آمين والله أنا على هوت يسمع لنا أمين عليه تسمع لنا سمعنا يبدو بنحضر لنا الرأي باسم آب ولد المنفس قدس حدا أملاح آمين ولا تودقوا شوعت جزيب حاتيات ناودقكن لا تساكن كسعبكاي وقويتاي بأمنات بالمزمور التابيه رزين فني ولا انت ودقوا شوعت جزيب حاتيات دا ودكون دا تساكون كسعبكاي او قويتاي بأمنات حداقي أبسا اندي غاب عالبزح محرت أي تفتوني قويتاي ناتيناي حاتمو ولا انت ودكو شوعات تجيب حاتيات دا ودكون دا تساكو سعبكاي او قويتاي بمنات حداقي أبسا اندي خاب عالبزح محرت أي تفتوني قويتاي ناتيناي حاتموت فتنا بزيحو محير تخبدني أي في الليل أنس تابخا مساخا حشني اللكايو قويتاي ፍጹም ዘይውዳር ራሄ አምህረኒ ጎይታይ ክኸይድ ንጸልማት ጋሊሄ ዋላንተ ወደኩ ሸውዓተ ጊዜ ብሓትያት እንዳወደኩ እንዳተሳኩን ስዕበካየ ኦ ጎይታይ በእምነት ሓዳጊ ኣበሳ እንዲኻ በዓል ብዙሕ ምሕረት ኣይትፈቱን ኢኻ ጎይታይ ናተይ ናይ ሓጥሙት ተቐረፅኩ ጸሎት ንገንዘብ ሃሪፈ መዓሳ መስጊነ ኣምላኸይ ኣበይ መዕሪፈ መጽኤ ኣለኹ ጎይታይ ጸሮይ ከራግፎ ኣብ ቅድሜኻ እንካ ኣምላኸይ ሓመደይ ክነግፎ ወላንተ ወደኩ ሸውዓተ ጊዜ ብሓጢኣት እንዳወደኩ እንዳተሳኩን ስዕበካየ ኦ ጎይታይ ብእምነት ሓዳጊ ኣበሳ እንዲኻ በዓል ብዙሕ ምሕረት ኣይትፈቱን ኢኻ ጎይታይ ናተይ ናይ ሓጥሙት ጽላእሎ ብዙርያይ ንኸይውሕጠኒ ገስጸለይ ጎይታይ ካባኻ ንኸይፈልየኒ ብርክሰት ብክሕደት ኣሲሩ ኸይሕዘኒ በደለይ ርኢኻ ንኽፉ ኣሕሊፍካ ይታበኒ ዋላንተ ወደኩ ሸውዓተ ጊዜ ብሓጢኣት ናወደኩ እንዳተሳኩን ስዕበካየ ኦ ጎይታይ ብእምነት ሓዳጊ ኣበሳ እንዲኻ በዓል ብዙሕ ምሕረት ኣይትፈቱን ኢኻ ጎይታይ
ናተይ ናይ ሓጥሙ ክብሪ ምስጋናን መድኃኒዓለም ይኹን ይቀኒል ያኮነ ቃለ ሕይወት ዝማሬ መላእክት የስምዓልና መዓዛ ቅዱሳን ሓብትና አሜን ሰማዕና ከዓ ዝማሬ መላእክት የስምዓልና ዋላ እንተ ወደቕኩ 7 ግዜ ብሓጢያት እንዳወደቕኩ እንዳተሳእኹ ክስዕበካየ ወጎይታይ ብእምነት ሓደጋ ኣበሳ እንዲኻ በዓል ብዙሕ ምሕረት ኣይትፈቱን ኢኻ ጎይታይ ናተይ ናይ ሓጥእ ሞት እንዳበለት እያ ክትዝምረልና ፀኒሓ ብሓቂቲ ምሕረት ኣምላኽ ባህሪ ኣምላኽ እሱ እዩ ምሕረት ባህ ዝልማዱ ምሕረት ዝበህሪኡ ይብል ማለት እዩ ስለዚ እግዚአብሔር መስገን ናይ ተኣምኖ ናይ ኣስተንትኖ ድኻምና እናዘከርና ፍጹም ምሕረት ኣምላኽ እንዳኣመና ውድቀትና እንዳዘከርና ኣብ ውድቀትና ተስፋ ከይቆረፅና ናብቲ ብትስሓ ዘተንሳኣና ጎይታ እንዳጠመትና ንዝምሮ መዝሙር እዩ ዋላ እንተ ወደቕኩ 7 ግዜ ኣብ ሓጢያት እንዳወደቕኩ እናተንሳእኹ ክትስዕበካየ ጎይታይ ብእምነት ኣይትፈቱን ኢኻ ጎይታይ ናተይ ናይ ሓጥእ ሞት ይዝብል ሓብትና ሃና ምሳሌ 24-26 ሰዲድሃልና ኣላ ሃና ሓብትና ዘመና ኣገልግሎት ይባርኽ እቲ ውዕለት ቅዱሳኑ ዘይርስዕ ኣምላኽ ከዓ ብሂወትኪ ብሓዳርኪ ብደቅኺ ብደቂ ደቅኺ ይባርኽኪ ምሳሌ 24-16 ዝጠዕመኩም ከተንብቡልና ትኽእሉ ኢኹም ምሳሌ ሰሎሞን 24-16 ደልያ ሙቦና ክብላዶ ኣረ ካልኦት ዝቀደሙ እንተልዮም ከዓ ፅቡቅ ቃብስያሙ ቅድሚ መዓዛ ቅዱሳን ተውፂኹም ከዓ ከተንብቡልና ትኽእሉ ኢኹም بخير يعني هراي حاونا دياكون سامين هراي مثالي 24 16 እቲ ጻድቕ 7 ሰዕ ዘይወድቕ እሞ ኣይትንስእ ይትንስእ ረሲኣን ግና ናብ መከራ ይጸድፉ ቃለይ ወት የስማዓልና እቲ ጻድቕ 7 ሰዕ ይወድቕ እሞ ይትንስእ ረሲኣን ግና ኣብ መከራ ናብ መከራ ይጸድፉ ኢሉ ክብሪ ንዝኽርኢ ስሙ ይኹን እግዚአብሔር ዓቕምና ስለ ዝፈልጥ ከም ንወድቕ ስለ ንፈልጥ ትንሳኤ ስለ ዘድልየና ምትንሳእ ደገፍ ስለ ዘድልየና እዩ ጻድቕ 7 ግዜ ይወድቕ ኢሉ ምክንያቱ ሓጢኣት ደስ ኢልካ ክትገብሮን ሓጢኣት ዓቕሚ ሲኢንካ ክትገብሮን በበይኖም እዮም ኢሉ ስለዚ ሓጥእ ብዝወደቐሉ ሓጢኣት ክጠብቆ ከሎ ብዝወደቐሉ ኣምላኸይ በዲለ ነብሰይ ጎዲኤ ካብ ብክብሪ ቅዱሳን ተፈልየ እናበለ ስለ ዝሓዝን ቀልጢፉ ብንስሓ ይትንስእ ኣምላኽ ከዓ ይድግፎ ጻድቕ 7 ሰዕ ይወድቕ እሞ ይትንስእ ኢሉ ረሲኣን ግና ናብ መከራ ይወድቁ ወለድና ዘይበልዕ የለን ዘይጸግብ በዓሰ ዘይጋገ የለን ዘይምለስ ኣበሰ ኢሎም ምልክ ምስሉ ከለዉ ስለዚ ተኣበሰኛ ዝበሃል ሓጢኣት ኣብ ሓጢኣት ስለ ዝወደቐ ሓጢኣት ዝገበረ ዘይኮነስ ሓጢኣትና ኣሚንና ዘይምምላስና እዩ ስለዚ እቲ ናይ ተስፋ መዝሙርና ከዓ ዋላ እንተወደቕኩ 7 ግዜ ኣብ ሓጢኣት እናወደቕኩ እናተንሳእኹ ክስዕበካየ ጎይታይ ብእምነት ኣይትፈቱን ኢኻ ናተይ ናይ ሓጥእ ሞትን ስለዚ መዝሙርና እንታይ ይብል ነይሩ ተኻላይቲ ከዓ ምንጪ መዝሙርና ልክዕ ኣብ ቃል ኣምላኽ ጻድቕ 7 ግዜ ይወድቕ 7 ግዜ ከዓ ብእምነት ይትንስእ ብንስሓ ይትንስእ እዩ ክብሪ ናዝኽሪ ስሙ በዓል ቅዱስ ዳዊት በዓል ጴጥሮስ ሃዋርያ በዚ ንስሓ እዚኦም ተሲኦም ማለት ሕራይ ካልኦት ነዚ መዝሙርና በቃል እግዚአብሔር መሰረት ክንሪኦ ከለና በመርጌታ ኣነላትን ሓንቲ ዝሓስኳ ሕራይ
ማቴዎስ 26:75 نقولنا تنحكمه 26:75 ጴጥሮስ ድማ ነቲ ኢየሱስ ደረው ከይነቀወ 3 ሰዓት ክትከሕደኒ ኢኻ ዝበሎ ቃል ዘከረ ናብ ወፃኢ ከይዱ እውን መሪር ብኽያት በኸየ ቃለ ሕይወት የስማዓልና ኃጢአትና ክንዝክር ኮለና ሰይጣን በቲ ዝገበርናይ ኃጢአት ተስፋ ከም ንቆርጽ እዩ ድሕሪ ዝደቁሰና ኃጢአትና ክንዝክር ኮለና ኣምላኽ ከዓ ብድድ ኢልና እቲ ጠቢቕና ዘሎ ጭቃ ቀልጥፍ ኢልና ክንኣልዮ ክንጸርጎ ይደሊ ማለት እዩ ስለዚ ጴጥሮስ ኣብቲ ግዜ ደርሆ ክሳብ ንቁስ 7 እዚኣ ክስሕደኒ ኢኻ ክብሎ ከሎ እንደዘይተረድኦ እኳ ዳሕራይ ኣብቲ ዝተረድኦ ግዜ ግን መሪር ብኽያት በኸየ እዩ ናይ ንስሓ ብኽያት ሕራይ ዘበን ኣገልግሎት ኪባርኻና ሓብትና ካልኣይ ጴጥሮስ ምዕራፍ 3 ቁፅሪ 9 ሰዲድሃልና ኣላ ዕላማ ኣምላኽ ምክንያቱ ተኻላይት እንታይ እያ ትብል ኣይትፈቱን ኢኻ ጎይታይ ናተይ ናይ ሓጥእ ሞት እያ ትብል ነይራ ንዓት ምልከት ወነ ተኻላይት ሓረግ ሰዲድሃልና ኣላ ካልኣይ ጴጥሮስ ምዕራፍ 3 ቁፅሪ 9 ዘበን ኣገልግሎት ኪባርኻና ሓብትና ሕራይ ስድራ ኣምላኽ ከተንብብልና ዝጥዕመኩም ካልኣይ ጴጥሮስ ምዕራፍ 3 ቁፅሪ 9 ሕራይ ነቲ ግዜና ንምክትታል ጎይታስ ኩላቶም ናብ ንስሓ ክበፅሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኹም ይዕገስ ኣሎ እምበር ከምቲ ንገሊኣቶም ዝድንግዙ መስሎም ንተስፍኡ ኣየደንጉየኒ ዕላማ ኣምላኽ ኩሉ ሰብ ናብ ፍልጠት ሓቂ ክበፅሕ ኩሉ ሰብ ክድሕን እምበር ሓንቲ ነፍሲ ክትጠፍእ እኳ ኣይፈቱን ኢሉ ዝኾነ ጓሳ እኹላት ኣባጊዕ ስለ ዘለዋን ኢሉ ብዛዕባ እታ ዝጠፍአት በጊዑ ሸለል ዝብል ጓሳ የለን ንሱ ኣሕያዋይ ጓሳ ስለ ዝኾነ ሓንቲ ነፍሲ ክትጠፍእ እኳ ስለ ዘይፈቱ ምእንታኻትኩም ይዕገስ ኣሎ ስለ ቃላቱ እግዚአብሔር ዝተመስገነ ይሁን ሕራይ ካልኦት ስለ ቃላቱ እግዚአብሔር ዝተመስገነ ይሁን ኃጢአት ውድቀት ጌጋ ጥዑም እኳ እንደዘይኮነ ውድቀትና ዓቕምና ንለልየሉ ማንነትና ንለልየሉ ካብቲ ዝነበርናዮ ምረት ውድቀት ፈሊድና ናብ ትንሳኤ ንኸደሉ ዓብ ነገር እዩ ምክንያቱ ጴጥሮስ ቀድሚኡ ንነፍሱ ይፈልጣን እዩ ነይሩ ብዛዕባኡ ምሳኻ እያ ዝመውት ክብል ከሎ ብዛዕባ ካልኦት ሃዋርያት እንተኾ ሓደ ኻውን ኢሉ ንመጋላገልቱ ክንዕቕ ከሎ መን ምዃሉ ነፍሱ ይፈልጥ ኣይነበረን ነፍሱ ዝፈለጠሉ ምስ ወደቐ እዩ ማለት እዩ ብዘይ ፀጋ እግዚአብሔር ዋላ ሓንቲ ክገብር ከም ዘይክእል ስለዚ ልቢ ኣምላኽ ዳዊት ነዚዩ ኣስተንቲኑ ኣብ መዝሙር ዳዊት 119 ቁፅሪ 67 ከይተዋረድኩ ተጋገኹ ሕጂ ግና ቃልካ ሕሉ ኣለኹ ኢሉ ከይተዋረድኩ ተጋገኹ ኢሉ ስለዚ እቲ ዋዛ ዝመስል ገና ዝኩሉ ሰራዊት ኣብ ኩናት ከሎ ኣብዘይ ግዚኡ ክዘናጋዕ ንሰይቲ ኡርያ ምስ ረኣየ ብኡ ገይሩ ዝኣበሶ ኣበሳ ንሱ ከነፃፅሮ ከሎ ከይተዋረድኩ እንታይ ገበርኩ ኢሉ ከይተዋረድኩ ተጋገኹ ሕጂ ግና ቃልካ ሕሉ ኣለኹ ውድቀቱ ምውራዱ ኣብ ቃል ኣምላኽ ክፀንዕን ንኃጢአት ክንፍንፍንን ረድእ ወይ እግዚአብሔር ድኸሙ ንዓና ሎም ይርዳእና ሕራይ ካልኦት መዝሙር ዳዊት 119 ቁፅሪ 67 የኸንብብ ፀኒሐ ከይተዋረድኩ ተጋገኹ ሕጂ ግና ቃልካ ሕሉ ኣለኹ ዋላ እንተወደቕኩ 7 ግዜ ብኃጢአት እናወደቕኩ እናተሳእኹ ጎይታይ ክስዕበካ እየ ብእምነት ኣይትፈቱን ኢኻ ናተይ ናይ ሓጥእ ሞት ደጊመ መኣዛ ቅዱሳን ሓብትና ዝማሬ መላእኽቲ ናይ ንስሓ ናይ ኣስተንትኖ መዝሙር ዘሚር ክልና እቲ ቀዳማይ ነገር ለውሃት ኣምላኽ ምሕረት ኣምላኽ ምፍላጥ
ካልኣይ ወዲቕካ ከም ዘለኻ ክንወድቕ ከለና ምዳቕና ቀልጢፉ ክርዳእና እውን ዓብ ነገር እዩ ኣብ ዝወደቕናሉ ግዜ ተስፋ ከይንቆርፅ ምትንሳእ ከም ዘድልየና ክንትስእ ከም ዝድግፈና ኣምላኽ ምእማን ንሓቂ ኣብ ቅድሜኻ ወድኻ ክበሃል ኣይብቅዕን ኢልና ብዝተመለስናሉ ከዓ ደቀይ ጠፊኦም ነይሮም ተመሊሶም መይቶም ነይሮም ከዓ ተስዮም እዮም እሞ ክንሕጎስ ይግባአና ኢሉ መሰል ውልድነትና መሊሱ ብመሰል ውልድነትና ብምምላሱ ዝሕጎስ ኣቦ ከም ዘለና ኣሚንና ሎሚ ብንስሓ ህይወትና ከነሐድስ ምክንያቱ ኣብ ክርስቲያን ህይወት ትምህርቲ ድሕነት ንስሓ ቅዱስ ቁርባን እዚአን እንተን ኣፍ ደገ እምነት ዝበሃላ ቀዳሞት ፋልማዊ ማለት ስለ ቃላቱ እግዚአብሔር ዝተመስገነ ይሁን አሜን ሕራይ ኣብዚ መዝሙርና ዝኾነ ሓሳብ ተልዩ ክቕበለኩም እየ እንደዚህ የልዩ ናብቲ መምህርት ማርያም ከስተንትሉና ዝፀንሑ ብፅሑፍ ብቃል እግዚአብሔር መስገን ኣቦታት ቤተክርስቲያን እንታይ ይብልዎ መተርጉማን ቤተክርስቲያን እንታይ እዮም ዝብልዎ ምስ ህይወትና ብኸመይ ተሓሓዝ ብፍላይ ተናሓቲቶምን ዝነበሩ ሕቶታት እንድሕር ክንዝክረን ክኢልና ናይ ብሓቂ እቶም ሕጂ ዘይጣዕመና እውን ተሰኒዱ ስለ ዘሎ ናይ ዝዕለት እዚ ፅባሕ ድያብ ዝጣዕመና ግዜ ነቲ ዕለት ዘኪርና እንድሕር ተመልሽና ርኢናዮ ዓብይ ነገር እዩ እግዚአብሔር መስገን ከይነማኻኒ ምእንቲ ሎሚ ቃል እግዚአብሔር ኣብ መገድና ቃል እግዚአብሔር ኣብ ገዛና ቃል እግዚአብሔር ኣብ መኪናና ቃል እግዚአብሔር ኣብ ስራሕና ጥራይት ድሌትን ናፍቆትን ሃረርታን ጥላይ ይሃሉ እምበር እግዚአብሔር መስገን ኣበይ ሞ መፅሓፍ ክረክብ እየ መን እሞ ነዚኣ ክገልፀለይ እዩ መን እሞ ቤተክርስቲያን ከብፅሐኒ እዩ ንብለሉ ምክንያት የብልናን ስለዚ ዘበና ሕማቕ ጥራይ ዘይኮነ ብዙሕ ፅቡቕ ነገር ከዓ ኣለዎ ነቲ ፅቡቕ ነገር ርኢና ክንጥቀመሉ ከም ነመስግኖ ካብቲ ናብ ከይ ዝወስድ ነገር ከዓ ተጠንቂቕና ክነልግሰሉ ምሕረት ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ሕራይ ሕጂ ኣብ መልእኽቲ ሐዋርያ ቅዱስ ጳውሎስ ምዕራፍ 2 ኢና ከነስተንትን ኣብቲ መእተዊ ብዛዕባ ህዝብን ኣህዛብን ከም ኣህዛብ ናብ ኣምላኽ ከይመፁ ከለዉ እንታይ ነይሮም ናብ ኣምላኽ ምስ መፁ እንታይ ረኺቦም እንዳበሉ ብዙሕ ሕቶታት ኣልዒሎምልና ነይሮሞ ካብኡ ዘስተንተናዮ እንተሎ ናይ ጉባኤት ግዜ ንዓኻትኩም ዕድል ክህብ ንዓይ ጥራሕ ድዩ ዋላ ድምፂ የለን ንፅበለና ኣቦና ንኩላህና እዩ እግዚአብሔር ይደግፍኩም ክፍት አብልና አቦና قال هو تسمع لنا بنا أبدي أنا ممهر تخلصي أبتا أمنت تبلي استنتني رمو أبعد خبر نشتي الراي هو أمنتي أزي أقداسيت مخانا بزي أمنت ولا حنت نقدر نقبر عين خلال حجيتهم نأمنن زي نأمنن أبزي أمنن زلو كلتا عينة تحت حساسة إلي حسب نيري أمن زبلنا مودأتنا نفلطو مالتي مودأتنا سي أمريت كلنا قوالات خفعنا قن سمياوي عسب خمزلو أب سماي كأنا يزل ألم ورشا خمزلنا نأمن مالتي يجي أبتم زي أمنون تدع خيدنا كل نقر أمدر زترف رايمو جس سقع زلنا نتحقوس كاون يقد تودأ نقر جاء مودان أبزي مودان نحنا أبزي ودا تسفانا لنا مالتي ولا مريت لنا تخاف عنا نتوم زي آمنو قن أجي قلقل سبات ريوم بزحي قلقل أمنتاتي أبتوم زي آمنو مالتي أملاخ يلن دولو أزيوم كزاورو سبين تايم كقبرو زخونا مالت
ዝኾነ ሲንግል ሞመንትስ ክትሓልፎም ከም ዘይብላ ኣብ ምድሪ ከለውስ ኩላ ክገብርዋ ከም ዝደልዩ እሞ ሕጂ ኣብ መሬት ዝውዳእ ጥራይ ነገር ተደኣ ኮንካ ኣብቲ ዝውዳእ ጥራይ ትጎይ ማለት እዩ ክርስቲያን ግን ኣብቲ ዘይውዳእ ይጎይ ዋላ ብመከራ እንተሓለፈ እቲ መከረኡ ግን ኣብቲ ዘይውዳእ ሰማያዊ ዓስቢ ከም ዘለዎ እና ሰላም ከዓ ምስኣኻ ቀፂሉ ሰላም ከዓ ኢልና ሰላም ምስኡ ከዓ ምስ ሰላሙ እምነትን ሰላምን ሲ ምሳኻ ትጓዓዝ ማለት እዩ እዚኣ ያስተንቲነ ቃል ህይወት እስማዓልና ቦና ናይ መዝሙር ከዓ ፀብቅ ጋዕ ድላመዳ ይላመዳ አይደለኹም ቃል ህይወት እስማዓልና ብጣዕሚ ፅቡቅ ተላማመድያ ንዓና ከዓ ኣላማምድና ብጣዕሚ ናይ ንስሓ መዝሙር እያ እግዚአብሔር መስገን ቃል ኣምላኽ ክብለና ከሎሲ ንስኻትኩም ጨው ምድሪ ኢኹም ንስኻትኩም ብርሃን ዓለም ኢኹም ክብል ከሎ እቲ ኣዝዩ ደስ ዘብል ናይ ብሓቂ ብመንፈሳዊ ብእምነት ጥራይ ዘይኮነ ዋላ ናይ ስነ ኣእምሮ ማለት ሳይኮሎጂስትስ ካብ ዘፅንዕዎ ዝያዳ ኣብ ጥዕና ካብቶም እምነት ዘይብሎም እቶም እምነት ዘለዎም ኣብ ተስፋ እቶም እምነት ዘለዎም ኣብ ኩሉ ተፃዋርነት እቶም እምነት ዘለዎም ኣብቲ ሕብረተሰብ ዘለዎም ኣበርክቶውን እቶም እምነት ዘለዎም ሰባት ምዃንዮም ብመፅናዕቲ በፂሖሞ ዘለዉ ማለት ምክንያቱ እምነት ዘለዎ ሰብ ክሓምም ከሎ ዘሕምም ጎይታ ኣለኒ ኢሉ ስለ ዝኣምን ክሓምም ከሎ ኣምላኽ ኣይጋገን እዩ ብሕማመይ ኣምላኽ ክኸብር ክእል ኢሉ ስለ ዝኣምን ንኩሉ ብመገዲ ኣምላኽ ስለ ዝፅበዮ ብተስፋ ስለ ዝፅበዮ ማለት እቲ ዝያዳ ካብቶም ዝስዕሩ ንበልፅ ኢና ዝበሎ ከዓኒ ነቲ ናይ እምነት ሰብ ንዝገብሮ ነገር ኩሉ ብርድኢት እዩ ዝገብሮ ማለት ደስ ስለ ዝበሎ ዘይኮነስ ብርድኢት ስለ ዝገብሮ ኣብቲ ዓለም ዝክትነብር እውን እቲ ዘሎ ፀጋ ካብቲ ዘይኣማኒ ነቲ ትገብሮ ነገር ብእምነት ለይቲ ብቁሪ ብማይ ብበረድ ንቤት ኣምላኽ ክትመፅእ ከለኻስ ነቲ በረድ ምስ ሰገርካ ዘሎ በረኸት ነቲ በረድ ምስ ሰገርካ ዘሎ ፀጋ ኣብቲ በረድ ዘሰጋግር ኣምላኽ ዘሎ ኣሚንካ ካብ ገዛ ስለ ትብገስ እቲ እናተጨነቐን እናፀበቦን ክወፍር ስለ ዘለዎ ንስራሕ ብዘይ እምነት ዝወፍርን ሰማያን ምድርን እሞ ጥራይ ብዓይኒ እምነት ዘይኮነስ በዚ ናይ ስነ ኣእምሮ ወይ ናይ ሳይኮሎጂስት ሞያ ከዓ ዝያዳ ናይ እምነት ሰባት ብኩሉ ነገር ከም ዝበልፁ ይገልፅ ማለት እዩ ስለዚ ኣብ ቁፅሪ 8 ክሳብ 10 ዘሎ ኣብ ዝሓለፈ ግዜ እውን ሓውና መምህር ዶክተር ክፍላይ ኣስተንቲኖምልና ነይሮም ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብፀጋ ኢኹም ዝደሓንኩም ብእምነት ብፀጋ ዝኣመነ ተጠምቀ ክድሕኒ ብእምነት ብፀጋ ኢኹም ዝደሓንኩም እዚ ከዓ ውህበት ኣምላኽ እምበር ካባኻትኩም ኣይኮነን ኢሉ ነቲ ብእምነት ዝርከብ ፀጋ ድሕነት ምስ ገለፀ በቃ ኣሚና ድሒና ኢና ኢልና ኣብ ናይ ቀበጥበጥ ወንጌል ንኸይንነብር ከዓ ኣብ ቁፅሪ 10 ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳልዎ ሰናይ ግብሪ ብክርስቶስ ኢየሱስ ተፈጠርና ኢና ክብሪ ንዝኽሪ ስሙ ይኹን ስለዚ እቲ ሓይሊ እምነት ጥቕሚ እምነት በረኸት እምነት ያ ኣስተንቲና ትለና ሓፍትና መዓዛ ቅዱሳን ዘበና ኣገልግሎት ይባርኽ ኣሜን ሕራይ ካልኦት ኣባና ክሳዕ ድመፁ ሳብዛ ሓፍትና መዓዛ ክትብላ ድፀንሐት እቲ ከምዚ ናይ ሕጂ እምበር ናይ ፅባሕ መንሪእዎ እሞ ሕጂ ንተሓጎስ እዩ ዘምስል ከምቲ ናይ ዘመንና ዕላል ሃዋርያ ጳውሎስ ግን ነዛ ሓፍትና መዓዛ ክትብላ ዝፀንሐት ድማ ፅቡቅ ገይሩ ኣብሪህልና ኣሎ ኣብ ካልኣይ ቆሮንጦስ ምዕራፍ 4 ቁፅሪ 18 እቲ ዝረአ ንግዚኡ እዩ እቲ ዘይረአ ግና ንዘለኣለም እዩ እሞ ንሕና ነቲ ዘይረአ እምበር ነቲ ዝረአ ኣይንጥምትን ኢና ስለቃሉ ኣምላኽና ምስጋና ይብፅሐዮ
تحجي نريو نشتيو لومي رئينا يو زوعلناون نصباح ويزيله ويدما كالق خوينو تغيرو تلويطو كنريو نخل إنا اتي ناي كريستنا تسفانا اتي ناي كريستنا تثبيتنا جن نتي زرقه زي كونسي نت زي الرأيو مخنياتو اتزرق انت إلوو جزياوي إلوو اتزي الرأقنا زل علماوي نحنا دما كم دك كورسوس دما نجزيو نخنبر ويدما نجزيو نخطعمنا إلو أيكونن قويتا أم مسكال تسقيل لنا انتاي دعا نزل عالم أما اتزرق نجزيو اتزرق قنا نزل عالم إيو نحنا نتزرق انبر نتزرق أي نتأمتن إينا مخنياتو دك عالم كعشوخا اندحر كوينم لو متري أزلخا لو متسمع أزلخا زي تكبرنا يصبح من رئي وامزول اتقال أملاخ دمان تايز بلنا نحنا نتزير رئي مخنياتو نتزبلو وسي بقال أملاخ انتا يالو مرتعو هلو قال أملاخ ملس اللو مالتي مو نحنا بزح لوميت عام كامبر ناي صباح من رئيوه لومي كم دليتكا نبرمبر نزير أخايو كتصبه نيخون أيخون زي تفلت أسئلكا كاب تسفى مقبار لومي نتبقى ميخازلو نتطريقو نتسمعون زلخا تحوشكا زي تنبرلو زبهاليو جن نقولو تريقو تسمعون دحر تبل كونكا بزعلم تحقوز زي كونكا تحزنيخا مودات امو تزي الرئي نزل عالميو زبلنا زلمو احنا دمانتي بعيننا زي نريقو بعين تسفى بعين منفس قنا نصبيو نتي زي الرئي إنا يتمزلنا سلما زي العالماوي سلزغونا إمو دس سلزبلها نتا تقصى ناي من يتزرار بامو مستقص غسني إلى أني لا يبنا እግዚአብሔር ይደግፍኩም አባና በጣም ጽቡቅ እግዚአብሔር ይደግፍኩም ብርግጽ ዋላብ ታሪክ ከምቲ ቦና ገልጽ ወጸንሑ ዋላብ ታሪክ ዋላብ መዓልታዊ በተግባር ንሪኦ ኩሉ እግዚአብሔር ዘይከብረሉ ሓጎስ እግዚአብሔር ዘይከብረሉ ጉያ ሽዑን ሽዑዩ ዝልወጥ ማለት እዩ ማለት ዓለምን ፍትወታን ሓለፍቲዮም ክብሉ ከሎ በልሻጽር ወዲ ናቡከደነጾር ኣብቲ ክሕጎሰሉ ኢሉ ዝገበረሉ መዓልቲ ሽዑ መዓልቲ ሓጎሱ ከም ዝተለወጠ ገጹ ከም ዝጸልመተ ዓንዱ ሕቁ ከም ዝለሓለሐ የእጋሩ ክልቲኡ ብራኹ ከም ተጋጨወ ሽዑ መዓልቲ ከም ዝተቐትለ እዩ ታሪክ ዝፅሕፈን ኣብቲ ናይ ሓጎስ ግዜ ማለት ብዙሓት ሄሮድስ ኣብቲ ሓጎስ ኢሉ ዝገበሮ እቲ ሽዑ ንሽዑ ተጣዕሰ ዝብል ማለት ኣብ ኩሉ እቲ ሓጢኣት ነገር ተራርኢናዮ ክፍፀምን እቲ ሓጢኣት ሓጎስ ዝመስል ናብ ሓዘን ክልወጥን ሓደ እዩ ዝኸውን ኣሙኖን ወዲ ዳዊት ንሓብቱ ተእማር ክዕምፃ ከሎ እቲ ዓመፅ ክፍፅማን እቲ ፅልኢ ክመፅእ እቲ ጓህር ክመፅን ሓደ እዩ ዝኸውን ስለዚ ሕጂ እውን እትሪኦ ከለካ ዝሰክር ሰብ ኣብዘይ ገዝኡ ኣብዘይ መገዱ ዝጥምት ሰብ እቲ ሓጢኣት ክፍፀምን ሽዑን ሽዑን ናብ ሓዘን ክልወጥ ኢና ንሪኦ ስለዚ እግዚአብሔር መስገን እቲ ሪኦ ዘይትገብር ናይ ዘይ ሕጂ ዘይትርአ ናይ ጽባሕ መንሪእዎ ዝበሃል እቲ ናይ ሎሚ ተግባርካ ኣውፅኢቱ ፈሊጥካ ኢኻ ትኸዶ ማለት ሓደ ሰብ እንድሕር ክሰቲ ደልዩ ክሰቲ ይኽእል እዩ ግን ክሰቲ ከሎ ብቆጠባ ከም ዝትንከፍ ብጥዕና ከም ዝትንከፍ ብሰላም ናይ ስድርኡ ከም ዝትንከፍ ፈሊጡ እንተደኣ ኣትይዎ
ፀገም የብሉን ፈሊጡ ይኣትወሎ ማለት እዩ ግን እቲ ናብ መስተ ምኻድ እዚ ሳዕብዮን ከም ዝመፅእ ግድን እዩ ማለት ስለ ቃላቱ እግዚአብሔር ዝተመስገነ ይኹን ኣቦና እግዚአብሔር ይደግፍኩም ብጣዕሚ ጽቡቕ ነገር እዩ ካልኣይ ቆሮንቶስ ምዕራፍ 4 ቁፅሪ 11 እሞ ኣቦና ገሊጾምልና እቲ ዝርአ ሓላፊ እዩ እቲ ዘይርአ ግን ነባሪ እዩ يقرأت أبونا ቁፅሪ 18 أرى እግዚአብሔር ይደግፍኩም እቲ ዝርአ ሓላፊ እዩ እቲ ዘይርአ ግን ነባሪ እዩ ንሕና ኸኣ ኣብቲ ዝርአ ዘይኮነስ ኣብቲ ዘይርአ ኢና ንጥምት ዘለና ኢሉ ሕራይ ካለ ህይወት የስማዓልና ቀጽሉ መምህር ተኽሉ وأنا خاص أبتا بحريات فقر أملاك أنت يتبل إني تستنتن ثانية أجسي من البات كل سنة نجرز قبر الناس كم زي سلز قبر كي سلز صلوا كي سلز قرب كي قال لنا كينا حسب مالتي بحريات ناتو سلز خانة أنت إلي إزقاته نتي فقر أملاك سي أملاك درت زي بلو بزيك أن مخونت فقرن دنقاتن يزمسل بخمزي إزقلت مالتي هجي بخوم ودا أمبر بعلنا برجبرنا نجر كم زي كونه تفقرها نخلو فطور كم زعدلو يزقل سألنا مو حدا جزء لما عنتس كم زي أصل جبر كو كم زي أخويني كم سبعة متن نبل عندنا هجي خاوس كنت إنك يجبأنا يو إلى إيه كحسب ثاني حمو إذا الساعة مساحتكم شركة جبر عليه عليه هو تسمع لنا ባህሪ ኣምላኽ ምፍላጥ ብጣዕሚ መሰረታዊ ነገር ስለ ዝኾነ ምክንያቱ ፍጡራት ገለ ነገር ክንገብር ከለና ንገለ ጠቕሚ ኢልና ኢና ንገብር ንገለ ረብሓ ኢልና ንነብር ሰብ ጥሪት ከጥሪ ከሎ ባጊዕ ክሕሉ ከሎ ፀበአን ክሰቲ ስጋአን ክበልዕ ቆርበተን ክሰዲ ኢሉ ዝጓስ እየን ኣምላኽ ግን ካባና ዝጥቀሞ ነገር የለን ባህሪው ስለ ዝኾነ እዩ ስለዚህ ብዙሓት ቅዱሳን ብዙሓት ነቢያት ዝገረሙ ኸዓ ንሱ እዩ ማለት ኣብ ትንቢት ዘካርያስ ምዕራፍ 13 ቁፅሪ 6 እዛ ኣብ ማእከል ኣዳውካ ዘሎ ቁስሊ እንታይ እዩ እንተበልዎ ንሱ ድማ እዚ ኣብ ቤቶም ዘፍቅሩኒ እተወጋእኽዎ እዩ በለይ ክብሪ ንዝኽሪ ስሙ ይኹን نبي زكرياس قدم لدته كريستوس قدم 700 ዓመት ብራእይ ክግለጸሉ ከሎ ንቅዱሳኑ ብዝተፈላለየ ራእያት ምልክታት ዝግለጸሉ እንታይ ዝርኢ ግን ኣብ ግና ዓዳው ኣብ ማእከል ኢዱ ሓደ ዓቢ ቁስሊ ዝርኢ ማለት ስለዚ ጎይታይ እዚ ቁስሊ እዚ እንታይ እዩ ኢሉ ምስሓተቶ እዚ ቁስሊ እዚ ኣብቶም ዘፍቅሩኒ እንዳፈተውተይ ዝቆሰልክዎ እዩ እግዚአብሔር ዘስተውዕሎ እሙሮ ይሃበን ንሕና ሎሚ እንታይና ንብል በዓል ክርስቶ ጸላእተዮም ከም ዝገይሮምኒ በዓል ክርስቶ ጸላእተዮም ኣብ ዝብጽሖምኒ ኮሚና ንብል ማለት እዚ ባህሪ ኣምላኽ ኣይኮነን ማለት ክብሪ ንዝኽሪ ስሙ ይኹን ጎይታናን መድሓኒናን ኢየሱስ ክርስቶስ ግን ብትንቢት ገና ነቢይ ዘካርያስ ክገልጸሉ ከሎ ኣብቶም ዘፍቅሩኒ ኣብ እንዳፈተውተይ ዝቆሰልክዎ ቁስሊ ሕጂ ሓደ ሕቶ እዩ ዝመጽእ ናብቲ ነቢይ فتوتخ أنت خينوم سلمتا يغسلوخا سلمتا يوقعوخا اندحر أغسلوموخا اندحر وقعوموخا سلمتا يفتوتا يتبلوم سلزنا بتانا ممهريات مس بحري أملاخ سلزوخان تبرين زخر سميخون أمسكال تسقيلو خلو نتوم شنكروه حجو نتوم معلتي بحسابنا بقبرنا بقالنا نشنكرو زلنا زقبرو ويفلتن يمومو يقرب لهم النابل صليلنا بحريو سلازخوني موك عليه وتسمع لنا حونا ممر تخماريا هراي كالوت من البعد حيركم زعاتكم هم ملغ تهاري قدس باولوس نابسب إفيسون معرف كلتا إنا نستنتن زلنا مبقس نبابنا نعايم كأترقما قليس أملنا حونا ممر تخماريا أبانا مرقيتا يا أنا أدستنتن كوا أصلا دينا ترحس شكرا الراي أبتا فتحن تسقان أملاخ نعانا تراي زي كونسي نسيطان نسلطان حيلنون ترايو نزي كله هباتات كا بقيتانا يسوس كريستوس يلنامو اتي حدوكا كي مكحسي كاب جبر أيكون نمو بإمنة بتسقان
ክርስቶስ ኢና እሞ ንሕናሲ ንሕና ናትና ንብሎ ነገር የብልናን እቲ ንምክሖ ስብኡ እንድሕር ኮይኑ ካብኡ ተዋህብና እንድሕር ኮይኑ ንሱ ከዓ እቲ ትንቅሕቲ ንሱ ኮይኑ እቲ ውህበት ከዓኒ እቲ ግብሪ ጥራሕ ከይኮነሲ እቲ እምነት ጥራሕ ከይኮነስ እምነት ከዓ ብግብሪ ክስነ ከም ዘለዎ ተማሂረ ተኻልኢቲ ከዓ ውህበት ካብ ኣምላኽ ደኣምበር ካብ ባዕልና ኣይኮነን ሓደ እኳ ብግብሪ ብስሩሑን ከይምካሕ ኢሎም ምሂሮምና እሞ እዚኣ ኣስተንቲነ ክብሪ ምስጋና ንዕኡ ይኹን ዘመን ኣገልግሎትኩም ይባረኽ መምህር ኣቦና ከዓ ቃል ሂወት የስማዓልና ኩልኹም ቃል ሂወት የስማዓልና ኣዴና ተርሓስ ወልዱ ናይ ብሓቂ ዓብ ኣስተንትነ እዩ ፍትሓ ኣምላኽ ንደቂ ሰባት ጥራይ ዘይኮነስ ንሰይጣን እውን ብዙሓት ሰባት እንድሕር ታፀራሪ መንግስቲ ኣምላኽ ኮይኑ እንድሕር ገባር ክፉእ ኮይኑሲ ስለምንታይ እግዚኣብሔር ንሰይጣን ዘየጥፎ ኢሎም ዝሓቱ ብዙሓት ሰባት ኣለው ማለት ካብቲ ዝገርም እግዚኣብሔር ጸላእትኩም ኣፍቅሩ ክብለና ከሎሲ ናይ ፍትሓ ኣምላኽ እዩ ኣብ መጽሓፍ ኢዮብ ኣብ ምዕራፍ 1 ቁጽሪ 6 ሓደ መዓልቲ ግና ኮነ እቶም ደቂ ኣምላኽ መጺኦም ኣብ ቅድሚ እግዚኣብሔር ቆሙ ሰይጣን ካብ ማእከሎም ወፀ ውዱቕ መልኣኽ እዩ ነቲ ዝነበሮ ማዕርግ ብዘይ ምዕቃቡ ማዕረ ኣምላኽ ክኸውን ክብል ዝተወደቐ ዝተደርበ መልኣኽ እዩ ግን እግዚአብሔር ብምሕረት ሃብታም ስለ ዝኾነ መላእኽቲ ኣምላኽ ብዛዕባ እቲ ዝገበርዎ ሰናይ ነገር ናብ ኣምላኽ ፀብጻብ ከቕርቡ ከለው ዋላ ውዱቕ መልኣኽ ይኹን ዋላ ዘቕርቦ ጽቡቕ ነገር እውን ኣይሃሉ ዋላ ክሲ ይኹን ኣምላኽ ግን ክሳብ ክንደዚ ናይ ፍትሒ ኣምላኽ እዩ ክብሪ ምስጋና ንዑ ይኹን ስለዚ ኣምላኽ ዘይገብሮ ነገር ጸላእትኩም ኣፍቅሩ ክብለና ከሎ ኣምላኽ ናይ ፍቕሪ ኣምላኽ ኣብ መንጎ ስላሴ ኣብን ወልድን መንፈስ ዘሎ ናይ ሕብረት ፍቕሪ ኣብ መንጎ ፍጡራቱ ዘሎ ፍቕሪ ልክዕ ሰይጣን እዩ ናብ ኣምላኽ ዘይተመልሰ እምበር ኣምላኽ ከዓ ልክዕ ከምቲ ንሓጣንን ንጻድቃንን ንኽፉኣትን ንሕያወትን ፀሓይ ዘብርቕ ዝናም ዘዝንም እግዚአብሔር ከዓ ኣብ ዙፋን መጺኡ ንቅዱሳኑ ክኸስስ ከይተረፈ ዕድል ዝህብ ኣምላኽ እዩ ክብሪ ንዝኽርስሙ ይኹን ስለዚ ፍትሒ ኣምላኽ ንሰይጣን እውን ከይተረፈ ብዙሕ ግዜ ሕማቕ ዝገብሩ ሰባት ክንሪኡ ከለና ኣምላኽ ከስቂሉ ዲ ዝሪኦም ኣብ ቤተ ክርስቲያን ከምዚ እንዳገበሩ ከምዚ እንዳተዛረቡ ንብል ኢና ብዘይ ምስተውዓልና ኣነ ኸ ክንደይ ግዜ ኣምላኽ ሕማቕ እንዳገበርኩስ ስቂሉ ተዓጊስኒ ኣሎ ክንደይ ግዜ ፀይሩኒ ኣሎ እንተኢልና ግን እቲ መልሲ ውሽጥና ክንረኽቦ ኢና ካልኣይ እቲ ውህበት ኣምላኽ ናይ ድሕነት ውህበት ኣዴና ዝገለጽኦ ካብቲ ንሕና ንሓስቦ ንደልዮን የዕዚዙ ፀጋ ክገብር ዝከኣሎ ኣምላኽ እዩ ንቅድሜና ኣሎ ክንሪኦ ኢና ስለዚ ኣምላኽ ብንሕና ንገብሮ ዘይኮነ ካብ ጨጉር ርእስና ክሳብ ፅፍሪ ርእስና ናትና ንብሎ ነገር የለን እንተገበርና ከዓ በቲ ንሱ ዝህበና ሓይሊ ኢና ንገብር እንተገልገልና እውን በቲ ንሱ ዝህበና ሓይሊ ኢና ነገልግል ማለት ኩሉ ካባኻን ኩሉ ከዓ ናባኻን ኢሉ ማለት ልቢ ኣምላኽ ዳዊት እንተሃብና እውን ካብቲ ዝሃብካና ኢና ሂብናካ ኢሉ እግዚአብሔር መስገን ሓደ ኣቦ ያዕልሉኒ ካዕልሉኒ ከለውሲ ሓደ ፀጋ ዘለዎ ሰብ ዕሽር ክትከፍል ኣለካ ምስ ተባህለስ ኣርቢሑ ኣርደሚሩስ ዋ ዕሽር ብገቡእ እንድሕር ክኸፍል ኮይነስ ክንደዚ 100,000 ዓመት የክኸፍል ማለት እዩ ምስ በሎም ዋ ክንደይ ከ ሂብካ ኣምላኽ ክንደይ ከ እቲኻ ናብቲ ትኸፍሎ ዘይኮነስ ናብቲ ዘእትኻዮ ጠምት ኢሎም እቶም ኣቦ ናብቲ ናብኡ ዝጠቕሞ ክጥምት ሓምዛ ሓበርዎ ሰሚዕ እሞ እግዚአብሔር መስገን ስለ ቃላቱ ኣምላኽ ፍትሒ ኣምላኽ ንፍጡራቱ ጥራይ ዘይኮነ ንሰባት ጥራይ ዘይኮነ ንሰይጣን እውን ከይተረፈ ፍትሒ ኣምላኽ ዘይልወጥ ፍትሒ እዩ ስለዚ ከዓ እዩ ከዓ እግዚአብሔር ፍትሓዊ ኣምላኽ እዩ ንብሎ ማለት እዩ ሓራይ ካልኦት ቀጽሎ ናባኹም ኣቦናየ ኣብታ ሕያውነት ኣምላኽ ብሕያውነቱ ብለውሃቱ እምበር ብስራሕና ከም ዘይኮነ እንዲሁ ክብል ፀኒሑ መምህር ሓቂኡ ብሕያውነቱ እዩ ግን ሓንቲ ነገር ድማ ክንጥንቀቐላ ዘለና እግዚአብሔር ሕያዋ ኢልና እናፈለጥና ከይንፅይቕ ድማ
እናፈለጥና እግዚአብሔር ሕያዋዩ እግዚአብሔር ድሓን ክሓድገለ እዩ ኢልና ድማ ልክዕ ከምዚ አንሳ አመይትልካ ወይ ድማ እመን እምበሪ ድሒንካ አኻ ድሌትካ ግበር ዝበሃል ናብኡ ገፅና ከይነብል እቲ ዝከኣለና ንሕና ድማ እንታይ ክንገብር ንሰናይ ነገር ክንፅዕት ግን ኩሉ ሰናይ ነገር ገርና ግን ንሕና ንገብሮ ዋላ ሓደ ነገር የለን ግን ብተኻለና መጠን እንታይ ክርኢ ፀኒሐሲ ኣብ መዝሙር ዳዊት መዝሙር 34 ቁፅሪ 9 ቁፅሪ 10 ነቶም ዝፈርህዎ ገለ ይጎድሎምን እዩ እሞ ኣቶም ቅዱሳኑ ንእግዚኣብሔር ፈርሕዎ ኮራኩራባ ኣናብስ ይስኡንን ይጦምየን ንእግዚኣብሔር ዝደልይዎ ግና ሰናይ ዘበለከቶ ኣይጎድሎምን እዩ ይብል እሞ ንሕና ድማ ተቐዳመይቲ እታ ፍርሓት እግዚአብሔር ክትህልወና ኣብ መጀመርያ ክምህር ከሎ መምህር ተኽሉ እንታይ ኢሉ ነሩ እቲ ዘይኣምን ዘይኣምን ኢሉ ባዕሉ ድማ ክርስቶስ ኢልዎ እያ ወንጌል ዮሃንስ ምዕራፍ 3 እቲ ዘይኣምን ድሮ ተፈሪድዎ ኢሉ እቲ ዘይኣምን ድሮ ተፈሪድዎ እዩ ዝሕጂ ዘሎ ኣብ ምንታይ እዩ ኣብቶም ኣመንቲ እሞ ቶም ኣመንቲ ንበሃል ድማ እቲ እንኣምላኽ ሕያዋይ ምዃኑ ሓዳግ ምዃኑ ይቕረ ባህልም ምዃኑ ክንፈልጥ ክንርዳእ ግድን እዩ ግን እቲ ዝብለና ድማ ከምቲ ንኽሎ ንዝኣምነካስ ከተሐጉሶ ኢኻ ትደሊ ንዝኣምነካ እውን ኣብ ጉዳዩ ክትዕጠቐሉ ኣብ ጉዳዩ ከተፀብቐሉ ኢኻ ትደሊ እሞ ንሕና ድማ ነቲ ንኣምነ ኣምላኽና ነቲ ኩሉ ዋጋ ዝኸፈለልና ድማ ንኽሎ ክንገብር እግዚአብሔር ይሓግዘና ክብል ይቀኒለ ይቦን ቃለ ህይወት የስማዕልና እግዚአብሔር ይደግፍኩም አቦና እተቀንድ ፀገም ናይ ቆርየን ናይ ዳታን አቤሮንን ነቶም ህዝባ አምላኽ ከጥፈኦም ኢሉ ወሲኑ አገልጋሊ ሙሴ ለሚኑ ነት መዓት መሰቁረረሎም ናብ ትኽፋኣት ዝኸድዎ ዝነበሩ ሕጂ ጸላመ እንዳዘርና ድላይና ክንገብር ኢና ዳሕራይ ከዓ መሓረና ምስ በልናይ ከዓ ክምሕረና እዩ ብዝብል እኩይ ሓሳብ እዩ ማለት ስለዚ እግዚአብሔር መስገን ሕያውነት አምላኽ መንዓቕ ሐዋርያ ቅዱስ ጳውሎስ ኣብ ሮሜ ምዕራፍ 2 ክሳብ 5 ዘሎ ክሳብ 7 ዘሎ ክገልጽ ከሎ ስለዚ ኣታ ትፈርድ ሰብ ዝኾንካ እንትኾንካ ነቲ ትፈርዶ ትገብሮ ስለ ዘለኻ በቲ ልኻልእ ትፈርዶ ንርእስኻ ትኹንና ኣለኻ እሞ ምኽንያት የብልካን ንሕና ሳብቶም ከምዚ ዝበለ ዝገብሩ ትፍርዲ ኣምላኽ ሓቂ ምዃኑ ንፈልጥ ኢና እዩ ኣታ ኣብቶም ከምዚ ዝመሰሉ ዝገብሩ ትፈርድ ባዕልኻ እውን ትገብሮ ሰብ ካብ ትፍርዲ ኣምላኽ ትመልቕ ዶ ይመስለካ ኣሎ ወይ ከዓ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካ ሃብቲ ሕያውነቱን ፀዋር ምዃኑን ዓቕሉን ዶ ትንዕቕ ኣለኻ ኢሉ ግና ኸብትርኻን ብዘይ ምንሳሕ ልብኻን ነቲ ብመዓልቲ ቁጣዓን ምግላፅ ቅኑዕ ፍርዳ ኣምላኽን ዝወርድ ቁጣዓ ኣብ ርእስኻ ትእክብ ኣለኻ ንሱ ንነብሲ ወከፍ ከም ግብሩ ትፈድዮ እዩ ክብሪ ነዚ ክርስሙ ይኹን ስለዚ ተስፋ ከይንቆርፅ ኣብ ውድቀትና ተስፋ ከይንቆርፅ ምስጢረ ንስሓ ንዝክር ኣብ ሕንቃቐ ናይ ሓጢኣት ንኸይንነብር ከዓ ፍርዳ ኣምላኽ ከም ዘሎ ንንዝክር ማለት እዩ ቃል ህይወት የስማዓልና እግዚአብሔር ይደግፍኩም ኣቦና هراي كالوت قرب دقائق اللوانا هراي كالوت هراي ما مرتاخلو اسل من ابهم دي هبك بدالي خلو نبهم تن بحريات أملاخسي متى خلاتنا كان فلت أني قبعنا عندي
أملاخنا سي كل زفلت يو كل نجار يزفلت نقول حيل له مالتي is powerful لا أملاخ أب كل يو أملاخ أب كل بوتا يزلو إذا خا كابوتان جزين زي سجر مالتي كأزي كنات زي كحزو زي كل مالتي زل على ما ونت علوه أملاخ زل على ما ويو كاب جزي وسعي زلن مجمرتان كنا مودعتان زي بلو مالتي زي لواتيو خمود سبع يكون حد عينتي أملاخ ببهريو ببهريو علاماتون أيلواتني مالتي قدسنا خا أملاخ ملو بملو نصح كاب كل حاتياتن وي كا زي نصحنا زتفليو كمتي عنتو يزبلنا خا فقاريو أملاخ درت بزي بلو يو زفكر مالتي محاري يو أملاخ كاب دنقاتن يقرب حالنيو تا بمريتا بكشخص قلت واتصنا بحري ناتو سلازخونه زي نصح مخان كا أملاخ عالمن أب قدات تكسبن طباب ركب علوه نفترة كا يدقفو إيو إزبل مو فتاري إنو كله زفترة خاص يزرن دير إن فترة لنا أبتي تصورة هيمانة نقوله مالتي علاونت كالو أملاخ قبل كله فترة نزال العالم لعلن جزاء إيو نخلو نجارات دما يقعد أطر إيو يبلنا مخا قربتي كابتن بحرياتنا أملاخي جالس أجن أبونا زيادة كبره لنا كل يوم تترف مالتي الله هو تسمع الله هو تسمع لنا الله هو تسمع لنا عونا ممر تخلو برقص እግዚአብሔር መስገን ባህሪ አምላኽ ቆፂር ካውን ዝውዳ ኣይኮነን እቶ አቦታት ቤተክርስቲያን ግን ባህሪ አምላኽ ኣብ ክልተ ከፊሎም ኣለዉ ማለት እዩ እቲ ሓደ ቁጥራት ክበፅሕዎ ዘይክእሉ ናይ እግዚአብሔር ናይ ባህሪ እዩ እቲ ሓደ ከዓ ባህሪ አምላኽ ኮይኑ ዝውረስ ባህሪ አምላኽ ንዓና ክንኮኖ ዝኣዘዘናን ዝድግፈናን ማለት እዩ ንኣብነት ከምቲ ሰማያዊ ቦኹም ፍጹም ዝኾነ ፍጹማን ኩኑ نزبل እግዚአብሔር ፍጹም እዩ ከምቲ ሰማያዊ ቦኹም ፍጹም ዝኾነ ፍጹማን ኩኑ ክብል ከሎ ፍጹማን ንኾነሉ ኣብ ላዕሊ ቀሚጡሎ ብክርስትና ፍጹማን ንኾነሉ ጸላእትኹም ኣፍቅሩ ንዝረግምኹም መርቑ ክፉእ ንዝገብርኹም ጽቡቕ ግበሩ ስለቶም ዝሰጉኹምን ዝሳቂኹምን ጸልዩ እዩ እጅት ፍጽምና በዚ ፍጹማን ኩኑ ክብል ከሎ እቲ በቲ ዝውረስ ከምቲ ሰማያዊ ቦኹም ርሕሩሕ ዝኾነ ርሕሩሓት ኩኑ كم سماء أبوهم فقر زخانة صلاة خلهم بجاهم بجاز هنا نسخاتهم كأنا حدكم تفاقروا أملاخ فقري خاهبنا بفقري فتيرنا بفقري دحيننا بفقري زغبلنا أفقر خلنا بركولنا بهر أملاخ ننبر لنا سلازنا كل زفلت كل زلاب كل زنبر زبل نزي بهر أملاخ زي زخانة فترك بس هايك لني مالن سلاز بهريات أملاخ ناي بحريو زخونو أملاخاو بحريات كوينوم نحنا كنمسلوم كنبروم زعززنا لنا أبكل التعبيتي كفلتات خفولي كأل مالت أمين أمين كلها نقال هيوتي يسمع لنا سلق علاتو እግዚአብሔር ዝተመስገነ ይሁን حراي زغونا زستنتنا يوب زمعراف زيو أبز حلفة ويزي تردعنا حتى انتليو እግዚአብሔር መስገን ቁርብ ደቃይቃ ኣለዋና ድሕርኮሙ ዘይብልናኻ ኣቦና ኣበይ መላከ ሰላም ቃለ ምዕዳን ሂቦም ብጸሎት ከዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም ኣቦና መርጌታ ሓንቲ ሕቶ ኣላትኒ ግልጽቲ እያ ግን ዕርያ ተኣሽሙኽት እታ ንውልቀ ሰባት ሰላም ዝህብ ኣምላኽ እዩ ኣምላኽ ኩነታት ሰባት ምቕያር ሓጎስ ወይ ሰላም كمتص علامة يبلون تجليد عندي قرب من مرتعش مه እግዚአብሔር መስገን እስኪ ድገማ ተሐቶ ደና ተርሐስ ንውልቀ ሰባት ሰላም ዝህብ ኣምላኽ እዩ ኣምላኽ ኩነታት ሰባት ምቕያር ሓጎስ ወይ ሰላም ከምጽእ ዕላማ ይብሉ ክብል እግዚአብሔር መስገን يسمعوا ممر تخلو ممر تخلو خبامية نحن قربتي كفتن أبي مرجع تأخذ الإلهام تا وحاب مخانوسي
ሰላም ወሃቢ ምዃኑ ንሱ እዩ ሕጂ ንሰባት መታን ሰላም ክህልዎም ኢሉ ግን ኩነታት ናታቶም ኣይቀይሮም እዩ ሕጂ ሰላም ዘይብሉ ሰብ ኣብ ሕማቕ ኩነታት ስለ ዘሎ ሲ ኩነታት ንዑ እምበኣር ክቕይረሉ ኣብ ፅቡቕ ኩነታት ክገብሮ እሞኒ ወይ ከዓ ደይፈትዎ ስራሕ እዩ ዘሎ ወይ ደይክእሎ ስራሕ እዩ ዘሎ እሞኒ ስርሑ ክቕይረሉ መታን ሕጉስ ክኸውን ኮሚታት ኣብ ከምኡ ዝተመርኮሰ ኣይኮነን ማለት እዩ እታ ኣብነት ዝሃብክዋ እውን ናይ ሃዋርያ ጳውሎስ ሲ ኣብ እስር ቤት ከሎ ብዛዕባ ፍቕሪ እዩ ፅሒፉ ማለት እዩ ሕጂ ንሕና ሲ ኩሉ ግዜ ሕጉሳት ክንከውን ኩሉ ግዜ ፈቃራት ክንከውን ትኩነት ኣምላክ ከዓ ንዓና ቀይሩ ሕጉሳት ክንከውን ከምኡ ኣይደልየናኒ ማለት እዩ ግን ኣበይ ምርጌታ ዝያዳ ከብርዋ እዩ እግዚአብሔር መስገን ቃለ ሕይወት የስማዓልና ዴና ርሓስ ወልዱ ንብዙሓት ዝጠቅም ኣስተንትነ እዩ መምህር እውን ገሊፆም እየመ ምስ ናይ ሃዋርያ ጴጥሮስ ኣተሓሒዞም ቅዱሳን ኣቦታት ግን እንታይ ኢሎም ኣለው ኣብ ውሽጢ ከቢድ ማዕበል እንተሊኻስ ማዕበል ከህዳኣጥልካ ንእግዚአብሔር ኣይትለመኖ ኣብ ርእሲ ኣብ ልዕሊ እቲ ማዕበል ሓይሊ ክህበካ ኣለመኖ ክብሪ ንዝኽርስም ይኹን ሃዋርያ ቅዱስ ጳውሎስ ሃዋርያ ቅዱስ ጴጥሮስ ነቲ ማዕበል ፈልጦ እዩ ምክንያቱ ተመክሮ ናይ ባህሪ ኣለዎ ነቲ ማዕበል ምስ ረኣየ ግን እንታይ ኢሉ ጎይታይ ማየማይ ክኸይድ ፍቐደለይ ኢሉ ማለት ማየማይ ክኸይድ ፍቐደለይ ስለዚ ንኩሉ ብግዚኡ ገበሮ ስለዝብል ኩሉ ግዜ ክንፅሊ ከለና ካብ ፈተና ካብ መከራ ድሕነና ብኡ ክሓልፍ ፍቓድካ እንተኮይኑ ግን ንዑ ዝኸውን ሓይሊ ሃበኒ ምክንያቱ ከይሰዓር እሞ ሽምካ ከየፅርፍ ነብሰይ ከይጉድእ ምእንቲ ንዑ ዝኸውን ፀጋ ሃበኒ ስለዚ ኣብ ውሽጢ ከቢድ ማዕበል እንተዳሊኻ ነቲ ማዕበል ከልግሰልካ ዘይኮነስ ኣብቲ ማዕበል ስልጣን ክህበካ ናይ ኣምላኽ ሕተቶ እዩ ክብሪ ንዝኽርስሙ ይኹን በሪኻ ክትከውን ተስፋ ገብር ኣዴና ትረሓስ ኣሜን ቃለ ሕይወት የስማዓልና ብርተክሉ ከብና ምርጌታዬ ክብሪ ምስጋና አሜን አሜን ንኩላህና ቃለ ሕይወት የስማዓልና ዘመን ኣገልግሎት ክን ይባርኽ ለይትን መዓልትን ኣለኹ እንዳበልክን ተገልግሎ ዘለኽን እግዚአብሔር ብሓዳርክን ብደቅኽን ብደቂ ደቅኹም ይሕለፈልኩም እግዚአብሔር ራይ ኣቦና ብመላከ ሰላም ናባኹም ራይ ኣባና ቀኒየለይ ዘመን ኣገልግሎትኩም ባርኽ ሓውና መምህር ድማ እንኳ ድሓን መጻኻ ይቀኒየልና መመሊሱ እግዚአብሔር ምግላጹ የብዝሓልካ ሓፍተና መዓዛ ዝማሬ መላእኽቲ የስማዓልና ኩልኹም ድማ ካብዚ ሎሚ ክንመሃሮ ዘምሰና ተረዳእኩም ዘስተንተንኩም ይኹን ከምኡውን ከም ሕቶ ክበርህ ትብልዎ ንኩሉ ዝጠቅም ሓሳብኩም ክትቡ ክትበሃል ዘምሰኹም ኩልኹም ዘመን ኣገልግሎትኩም ይባርኽ ኣብታ ቁፅሪ 14 ሲ ንሱ ነዞም ክልተስ ሓደ ዝገበረ ነቲ ኣብ መንጎ ዝነበረ ከልካሊ ቀፅሪ እውን ዘፍረሰ ሰላምና እዩ ጎይታ ንዓና እንታይ እዩ እንተዳኢልና ሰላምና እዩ ኣብ መንጎናን ከልኪሉና ዝነበረ ቀፅሪ ምንታይ እዩ እንተዳኢልና ቀፅሪ ሓጢያት እዩ ቀፅሪ እንድሕራሉ ድማ ኣይትረአን ኢኻ ነቲ ትደልዮ ዘይኮንካ ትርኢ እቲ ቀፅሪ ስለ ዝኸልከለካ ነቲ ቀፅሪ ጥራሕካ ትርኢ እሞ ነቲ ኣብ መንጎ ዝነበረ ቀፅሪ ከልካሊ ዘፍረሰልና ሰላምና እዩ ክብረን ምስጋናን ንኣምላኽ ይኹን ሕጂ ነቲ ኣብ መንጎ ዝነበረ ቀፅሪ ዘፍረሶ ሰላምና እዩ ኣብ ሮሜ 5 ድማ እንታይ ኢሉ
እምበአርሲ بأمنات كاب صدقنا مس أملاخ بقويتانا إيسوس كريستوس سلام يهلونا نتا سلام يدليا نتزنبرة كالكال قصري نايصل قصري زنبرة أفريسو سلامنا زخونه عرقنا زخونه بعلو ايو مب ኢየሱስ ክርስቶስ بقويتانا مس أملاخ دما سلام يهلونا السلام درخبنا يتوهبنا مس أملاك كلونا كنبرلو دك سلام منبر دك عقرقر كي نخون دك عرق منبر دك صلق كي نخون دك نصلق فريشم نعرق نفقر نسلام زقويو ويدما زتوقهو كنكون እግዚአብሔር نخلنا يحجزنا انت دعا اتي أمانغو زنبرة كالكالي قصري زفرسلنا سلامنا كريستوسيو النابلنا سلام زيبلنا سلام زين دلي انت دعا خوينو نعنا تقصري اي فرسلنا نالو ابتي وانجيل ماتيوسون معراف حمشته أبتي أنك أصبحان قويتا زمهارو بزعبا سلام كزارب كله قرمي زبل إتي كله أوزلو نصدق زت أمين زت أمون كصابو يمو بتصانيم زحزنو مصننا عرقبو يمو بتصانيم النابل إزغيد فليتي أبتا معرف زلا دليت سلام قنا ولد أملاك بهالي أميلو اتخالي انت إلوه بصانيم إلوه قبرت سلام قنا ولد أملاك كبهالو أيام أمو حدا ولدنتنا زراقا قصلنا ويدما ولدنتنا إن عقبالو انت دائلنا سلامي قبرت سلام ولد أملاخ كبهالو أيام أما جمريا مس سلامنا زخونه أسري كالكالي أفريسو هنا قص أملاخنا خنرئي زقبره مسؤو سلام كلونا كلاي مس نفسنا سلام كلونا سالساي دما مس كل سب باخاتكم زمصاسي مس كل سب سلام نبرو كم زبلنا ابروميه 10 شمنته بخمز خنبر እግዚአብሔር يحجزنا ودي سب ناي وشتو سلام زي بلو اندحر كوينو بحلف مسب سلام كجبر اي كئلن يمو እግዚአብሔር مملشو سلامو يهبنا أبت ذهبنا سلام دما سلام كنبر እግዚአብሔር نخلنا يردعنا ما بصلات كنعصو مدبنا كلنا نصلات حفنبل سنخلو እግዚአብሔር مسكن حيو من سلام صلى صلوات كم بحدش كلن زغ እግዚአብሔር بقيتانا مدخلنا يسوع كريستوس انت سلام زحنت لكل زغنت قدس بيت كريستيان لمنا لنا ابلع لحزب مؤمنان زغ سلام كهب كل سلام سلطان زلو እግዚአብሔር املاخنا يو انت سلام صلي بسمايات تنبر ربنا سمك يقدس منግሥትህ ትምጻ ጻድቃን ታብ ሰማይ ከምድማ ምድር ይኩን ዕለት መግበና ለማህበና ናን ዝበደልና በደለም ከም ዝሐደግና ለም በደልና ንዑሳና እንደገልና ከፋድሕና እንበረ ፈተና ይትእትወና
መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ልናኸ ድንግሊኺ ብስጋኹን ድንግሊኺ ወደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ንኹሉ እቲ እግዚአብሔር ልምነካን ማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ይብካና ኸሞ እግዚአብሔር ኣጥርየና ጸጋኻው ናፍሰልና ተካኻ ንፈልጥ ባዕዳ ኣምላኽ ይብልና ቅዱስ ስምካ ንሰምን ንጽውዑን ኣለና ብሰማያ ዘለኻ ንስኻ ሰላም ካብ ብነፍሲ ኩልና ኣድር ኣብዚ ዓለም ዝንባርና ብሰላም ሓሉ ኩሎም መራሕትን ሰብ ስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳንንቲ ኣሕዛብ ከዓ ምክራብ ኣብ ምእታውናን ምውፃእናን ዘለው ጉራውትናን ብኩሉ ሰላም ሓልዎም ብህዱእን ብዕኑዕን እኮ ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻን እግዚኣብሔር ብምራቕ ብሕያውነት ክንርከብን ክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓኒ ዘለዓለም ዓለም ኣሜን። ሓደ ኣምላኽ መሓረኒ ፍቅረ ባህላ ኣምላኽ ረበለኒ ሰዓት መዓልቲ ዝባረካልና ቅዱስ እግዚአብሔር ኣምላኽና ሰዓት ዛምሸት እዚኣን ሰዓት ዛለይቲ እዚኣን ድማ ባርኸልና ተመሃርናዮ ቃልካ ኣምላኽና ከም ቃልካ ክንነብረሉ ክንምራሓሉ ገድኻ ክንሕዘሉ ኣብ እምነት ክንጸንዓሉ ንስኻ ሓግዘና ጸለናዮ ጸሎት ድማ ንስኻ ስምዓና ሰሚዕኻ ድማ መዓት ኣቁረልና ምሕረት ኣውርደልና ኩሉ ኩነታትና ጸብቐልና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ጸብቐልና በረኸት ኣዴና ቅድስቲ ድንግል ማርያም ክፈለና ወለድናየን ባሪካ ቅድስካ ዕብየልና ዝወፈሩ ድሓን የእትወልና ዝገሹ ድሓን ብለሰልና ኣብ ሓዘን ዘለው ጸናንዓልና ኣብ ሕማም ዘለው ፈውሰልና ኣብ ጭንቅን መከራ ዘለው መሰሮ ፍጠረሎም ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣምሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግሊኺ ብስጋኹን ድንግሊኺ ወደ እግዚአብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታሕ ወይስረ ጊዜና ኣምላክና መድኃኒና ኢየሱስ ክርስቶስ ካኒገከና ሰረይ ኃጢአት ደምሳቲ ኣበሳ ወልዱ ደብሩ ከሳቴ ብርሃን አንቱም አብየ ከናት ወአብየ ዲያቆናት ቁራን ሳድጎ ህጻናት በበስምክሙ ኩንፍታነ ንጽሐነ ይረሴንስ ኩሉዋን ሰማያት ዚዮ መሐረነ ክርስቶስ ትመልዓ ሰት ክልተ ዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ ትመልዓ ዓሰርተ ክልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ብዘት ዘለናዮ ቦታን እፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብክለይ ትግበረልና አሜን አሜን። ቃለ ሕይወት ይስማዓልና ኣቦና ተጸለየ ጸሎት ዝተማህለልናዮ ምህልላ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና። ዝተማሃርናዮ ትምህርቲ ከዓ 30 60 ሚእቲ ሰናይ ፍረ ኣብ ህይወትና ፈሪብ ክንጸድቀሉ ክንድሕነሉ ከነገልግለሉ ናይ እግዚአብሔር ቅዱስ ፍቃድ ይኹነልና። ኩልኩም ህዝበ እግዚአብሔር ገዚኹምን ስራሕኩምን ኣወሃሂድኩም ነቲ ቅድስት ቤተ ክርስቲያን ትህቦ ኣገልግሎት ንምስታፍ ብኣንቃድዎን ብጥባትን ክትከታተልዎ ዘምስኹም እቲ ብሕቡእ ዝርኢ እሴተ ጻድቃን ኣስበት ህታን ይኽፈልኩም ትብለኩም ቅድስት ቤተ ክርስቲያን እቲ ክሳብ ሰዓት ዝብዳሓነ ሰላም ዓቂቡ በዚ ቅዱስ ኣገልግሎት ክንሳተፍ ቅዱስ ፍቃዱ ዝኾነልና ፈጣሪና ኣምላከ ቅዱሳን ከዓ ንዝመጽእ ጉባኤና ብዳሓነ ሰላም ዓቂቡ ብከምዚ ክንራኸብ ቅዱስ ፍቃዱ ይኹነልና። ነቶም ለይቲ ምሸት ዘሎ ግዜና ሰላም ለይቲ ይግበረልና። ነቶም ንግሆኹም ዘለኹ ኣብሩኽ መዓልቲ ይግበረልኩም ብሰላም ይራኸበና። ሕይወት ይስማዓልና ኣቦና አሜን። ቃል ሕይወት ይስማዓልና ድሓን ሕደሩ ብክለይቲ በርተክሉ አሜን። ኩላና ይስማዓልና ሰላም تسمعنا كلكم كلكم مسكنا አሜን አሜን።
ብሓቂ ክብሪ ምስጋና ንዑ ይኹን ንኩላህና ቃል ህይወት የስማዕ ለና ስለዘነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ለይቲ አሜን አሜን አዴና መምህር ሳራ ሎማዓንቲ ብዙሕ ድምፂ ኸና ይሰማዕኹን ሰላም ለይቲ ይግበረልና ኢድያው ጤኔሬ ክዝምር አቢ መርጌታ መዓዛስ ምስ በልኩም ቢለያ ኦኬ ይቕሬታ ይረአኸዋን እታ ዝበለፀት መዝሙር ዘሚራ እግዚአብሔር መስገን እግዚአብሔር መስገን